ከምቲ ጉብጣን ዝበሎ ኣርባዕተ ምስ ኣተናዮስ እኹላት እዮም ኢልና። ሸሞንተ ከዓ ኮይና። ካልኣይ ሓጎስ መፅዩ። 10 ከዓ ኮይና። ዝያዳ ሓጎስ ክመፅእ። እዋ። መሊስካ ከዓ ረድዮ ጌርካ ከዓ ይስምዕ ሰብ ከዓ በዓል ወዲ ማርጋኖ ከዓ ሓሙሽተ ሰብ ረኺብና። 15። መን ተሰዊኡ? ሓደ። መን ይኸሱ? ወዲ ረጋሒት። ኣሽመላሽ ነታ መድሃኒት ቀልጢፉ ወሲድዋ። ኣብ ማካና ህይወት ወፂኡ ከሎ ተሰዊኡ። ተኪኤ ኣብ ሱዳን ስርሒት ኣትዩ፣ ነቶም ኣድለይቲ ዝበሃሉ መምርሒ ዝወሰደሎም ሰባት ንዕኦም ቀቲሉ እዩ ተሰዊኡ። ናይ ሕጂ ክቡር ጀነራል ስብሓት እፍሬም፣ ወዲ እፍሬም ሲ ናይ 3 ኪሎ ሜትር ርሕቀት እዩ ነይሩ ካብቲ ስርሒት ናይ ኮማንዶ 33 ነፈርቲ ተቃጸላሉ ብለና ኣሎ። ኣብ ወርዒ እዚ ኣብቲ ዝበረኸ ብራኸ ዘለዎ መእዘዚ ቦታ እዩ ነይሩ ወዲ እፍሬም። ኣብ ኣስመራ ንመጀመርያ ግዜ ኣስመራ ዝሓደረትሉ ለይቲ ሽዓ ለይቲ ምስ እንካሳ ጠፊኣ። ምስ ተቃጺላ? እዋ፣ ምስ እንካሳ ተቃጺላ። በር ቅድሚኡ ኣብኡ ኣይትሓድርን እያ ነይራ። ኣይትሓድርን እያ ነይራ። ደቂ ክንደይ እዮም ኢሎም። ትኸዳዕ ዲኹም ዝብላ ዘሎ? እዋ፣ ሓሙሽተ ኢላቶም። ዋዕ፣ እዋ፣ ሓሙሽተ ደኣ ከመይ ኢሎም? ሓራስ ዘይኮንክን ኢልዋ። እዎ ኢላ። እዋ። ክንደይ መዓልቲ ገይራ መስለካ? ዓመትን 6 ወርሕን ተኣሲራ። ብኸምዚኣ? እዋ። ኣብዚ ጉዳይ እዚ በዓል ጉብጣን፣ በዓል ኢሳያስ፣ እዞም ኣርባዕተ ሰባት ብዓረብያ ገይረ የእትዎም። ንስኻ ኢኻ ተእትዎም ነይርካ? እወ፣ ኣብ መንጎ ካበይ ናበይ? ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ቅድም ቀዳድም ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ነቐድም። ከም መቐጸልታ ናይቲ ብዝተፈላለዩ ትሕዝቶታት እንመጸኩም፣ ሎሚ እውን ኣብ ኣሰር ሰዓብ ናቱ ዝኾነ ብሓደ ፍሉይ ታሪኻዊ ዛዕባ ኢና መጺናኩም ዘለና። ናይ ሎም ጋሻና ኣብ ዝሓለፈ ቅድሚ ገለ ሰሙናት ብስርሒት ኮማንዶ ኣብ ኤርፖርት 33 ነፈርቲ ጸላኢ ዘቃጸለ ብርቃዊ ስርሒት ኮማንዶና ካብቶም ኣባሎም ዝነበረ ሓደ የማነ ህድኣት ኩሒል ቀዳማይ ክፋል ናባኻትኩም ኣቢልና ምንባርና ዝዝከር እዩ። ከም ግብረ መልሲ ናይዚ ድማ ብዙሓት ሰማዕቲ ርእይቶታትኩም ሂብኩም፣ ብቴሌፎን እውን ደዊልኩም ኩሉ ሓሳባትኩም ኣካፊልኩምና። በቲ ትሕዝቶ ከም ተመሰጥኩም እውን ክትገልጹልና ቀኒኹም። ንሕና እውን ተመሊስና ኣዚና ኣዚና ነመስግነኩም። በዚ ኣጋጣሚ እዚ ንስለ ኩሉ ተኸታታላነትኩምን ኣድናቖትኩምን። እዚ ኢልና ሎሚ እውን ካልኣይ ክፋል ምስ ተጋዳላይ የማነ ህድኣት ኩሒል ዝቕጽል ዕላል ሒዝናልኩም ቀሪብና ኣሎና። ንምክትታልኩም ብኣኽብሮት እናዓደምና ብቐጥታ ሕጂ እውን ናብ ኩሒል ኣብለኩም ኣለኹ። ኣጋሽና እንቋዕ ደሓን መጻኹም። ተኸታተልትና፣ ሎሚ ሓደ ጋሻ እውን ካልኣዩ ንኩሒል ሕጽር ኢሉ ታሪኻዊ መለቀብታ ዝገብረልና ወሲኽና ኣለና። ንሱ ንእሽተይ መለቀብታ ታሪኽ ገይሩ ዝሰፍሐ ምስ ኩሒል ኢና ከነዕልል። እዚ ካልኣይ ጋሻና ግን መን እዩ ንሱ ድሒርና ኢና ንሕብረኩም። ኣብ ዝቕጽል እዋናት ብዝሰፍሐ ታሪኽ ክመጸኩም እዩ። ሕጂ ናብ ጋሸይ ተመሊሰ ደጊመ፣ ጋሽና እሞ ደጊመ እንቋዕ ደሓን መጻኹም። ሕራይ እሞ የማነ ህድኣት ኩሒል፣ ኣብ ዝሓለፈ እዋን ዝገበርናዮ ቀዳማይ ክፋል ትሕዝቶ ምሳኻ፣ ነቲ ስርሒት ካብ መበገሲኡ ብድሕረ ባይትኡ፣ ከምኡ እናበልካ ድማ ናብ ኣፍ ደገ ምእታው ትርኮላታ 33 ነፈርቲ ኲናት ጸላኢ ዝነበሮ ኣብጺሕኻና ነይርካ። ተኸታተልትና ግን እንታይ ክትብሉኒ ኢኹም ቀኒኹም? ናብታ ኤርፖርት ምእታው ከሊእካዮ ቀኒኻ ንኩሒል፣ ስለምንታይ ኢኻ ከሊእካዮ ትመልሶ ነይርካ ካብታ ትርኮላታ ኢልኩም ደዊልኩም ብመደብ ኢና ገይርናዮ። እታ ውዕይቲ፣ እታ ፍጻመ ናይ ምቅጻል 33 ነፈርቲ ጸላኢ መታን ንሎሚ ኣብ ካልኣይ ክፋል ክትኮነልና እየ ዝዓግቶ ዝነበርኩሞ። ሰፍሐ ምቅጻል 33 ነፈርቲ ጸላኢ ኲናት ከመይ ነበረ? ናብኡ ኢና ክንኣቱ ሎሚ ብሰፍሕ ዕላልና። ኩሒል፣ ሎሚ ኣብዚ መእተዊ እንታይ ትብለና ፈለማ? ሕራይ፣ ኣብቲ ፈለማ ነቶም ተኸታተልትኻ እውን ከተመስግኖም ትኽእል ኢኻ። ድውሉልካ ቀንዮም ከመስግኑኻ ቀንዮም። ኩሎም ተኸታተልቲ ደዊሎም ካብ ደገን ካብ ውሽጥን ምስጋናና ኣብጽሓዮም። ሕጂ እውን ንኻልኣይ ግዜ ጅምር ኣለና። እዋ። እቲ ካልኣይ ክሰምዑ ከዓ ንጽበዮም። ስለዚ ሕጂ ኣብቲ ናይ ኤርፖርቲ ኣብ ትርኮላታ በጺሕና ኣለና ማለት እዩ። ሕጂ ኣብዚ ትርኮላታ እዚ ብዝኾነ መንገዲ ክልተ እንዳ ዋርድያ ኣጥቂዖም ምስ መጹ ከዓ ከም መተሓላለፊ ኢና ክንቆርጽ ነይርና። ስለዚ ካብ ትርኮላታ ንኤርፖርቲ ዳርጋ ከምቲ ስባለ ካብ 15 ደቂቕ፣ 10 ደቂቕ ዘይሓልፍ እዩ። እዋ። እቲ ተኹሲ ከዓ ንቅድሚ ሕጂ ስለ ዝተገልጸ 18 ደቃይቕ ልክዕ ንሱ እዩ። ካብኡ ዝሓልፍ ነገር ኣይኮነን። ኩሎም ኣባላት ኮማንዶ ኣብ ነናቶም ስለ ዝፈልጡ፣ ነናቶም ሃርሞን ስለ ዝፈልጡ፣ ኣብ ነናቶም ምስ በጽሑ፣ እዋ። ብዝኾነ ዘርጋዕጋዕ ዝሰምዐ ወተሃደር ማን ነው ኢሉ ጥይት ስለ ዘዕመረ፣ ነቲ ኩነታት፣ ሓደ ብጻይ ወዲ ማርጋኖ ከዓ ኣቐዲሙ ቅድሚ ናይ ካልእ ምትኳስ ንዑ እዩ ተቐቲሉ። እቲ ወተሃደር? እቲ ወተሃደር እዩ ተቐቲሉ። ምስ ነፈርቲ ጸንሐ ድዩ? እወ፣ ኣብ ከባቢአን ዋርድያ። እዋ። እሱ ምስ ተቐትለ ብድሕሪኡ ነናቶም ስለ ዝፈልጡ እቲ ተኹሲ ብቡምባን ብኣርበጅን እየን ኩለን ተሃሪመን። ካላሽን ዝተተኮሰ ነገር የለን። ኣርበጅን ቡምባታትን ቡምባ ኢድ ኩሉ ተተኩሱ። ኣብዚ ተኹሲ እዚ፣ ኩሉ ግዜ እቲ ናይ ወታደራዊ ጉዳይ ኣብ ጽምረጡ መጥቃዕትን ትርግእን እንድሕር ኣቲኻ ንዓኻ ክዕውተካ ዝኽእል ነገር እንተሃልዩ ቅልጣፌ እዩ። እዋ። ሕጂ ብኣመይ እውን ገሊጸ ነይረ፣ 18ስ ነዊሓ እኳ ምበልኩ ነይረ ኢለ እንድየ። ሕጂ እውን ደሓን ንሱ እንዲ እቲ 18 ደቂቕ፣ እዚ እውን ቀሊል ነገር ኣይኮነን። ሰባት ኣብኣ ኣትዮም፣ ኣብ ዘይፈልጥዎ ውሽጢ ኤርፖርት ኣትዮም፣ ነቲ ጉዳይ ትኩርነትን ሓይልን ጽንዓትን ስለ ዝነበረ፣ ኣብ ውሽጢ 18 ደቂቕ ኩለን 33 ነፈርቲ ተቓጺለን። እዋ። ኣብኡ እውን ከይተፈልጠት ዝጸንሐት፣ እዋ። ነፋሪት ናይ ባሕሪ ስለያ ናይ ሶቭየት። እዋ። ድሓር ኢና ፈሊጥናያ። እሳ እውን ኣብ ኣስመራ ንመጀመርያ ግዜ ኣስመራ ዝሓደረትሉ ለይቲ ሽዓ ለይቲ ምስአን ካሳ ጠፊኣ። ምስአን ተቓጺላ? እዋ፣ ምስአን ካሳ ተቓጺላ። በር ቅድሚኡ ኣብኡ ኣይትሓድርን እያ ነይራ? ኣይትሓድርን እያ ነይራ። ናበይ ትኸይድ ትሓድር ነይራ? ናይ ባሕሪ ስለያ እያ። ካብ ባሕሪ ስለያ ኣትያ ኢትዮጵያ እያ ትኸይድ። ንመጀመርያ ግዜ ግን ኣብኣ ሓዲራ። ኣብኣ ስለ ዝሓደረት ከዓ ምስአን ተቐቲላ። ተቓጺላ። ተቓጺላ፣ እዋ። ስለዚ ሕጂ እቲ ዘድነቐካ ነዚ ኩሉ ጉዳይ እዚ ከክልተ ሰለስተ ኣርባዕተ ቡምባ ኣርብጅን ከክልተ ዝኸውን ቡምባታት ተተኩሹ ኤርፖርት ኣብ ጸልማትን ብርሃንን ተቐይሩ። ትክን ተቓጸለ ነዳድን ማለት እዩ። ስለዚ እዚ ምስ ተቓጸለ ኮማንዶ ብቕልጡፍ ከዓ፣ ክቕልጥፉ ከዓ ስለ ዘለዎም ኣብ ውሽጢ 18 ደቂቕ ተኹሲ 33 ነፈርቲ ከም ራብዓይቲ ናይ ባሕሪ ስለያን ኣቃጺሎም ኣብ ትርኮላታ ኣብቶም ሓለዋ ዘለና መጺኦም። ብክልተ ጎንና ስለ ዝሓለፉ ንሕና ከዓ ንሪኦም ስለ ዝነበርና እሶም ምስ ተጻፈፉ ኢና ንሕና ከዓ ቦታና ንገድፍ ማለት እዩ። ብዝኾነ ፋሕፋሕ ኢልና ስለ ዝኣተና ሽዑ፣ ናይ ወዲ ረጋሒት ምስ ተሃርመ፣ በቲ ጥቕኡ ስለ ዝነበርና ሕእ ኢሉ ምስ ወደቐ ኣብኣ ከሎ ከዓኒ ቡምብኡ ከም ዝፈንጀረ ከዓ ኣረጋጊጽና። እዋ። ኣረጋጊጽና ሕጂ ንውሽጢ ከተማ ስለ ዝኣተና፣ ፋሕፋሕ ኢልና ስለ ዝኣተና፣ ንኣጋጣሚ እንዳኣተና ኢና እኳ ንዝያዳ ሰሚዕናዮ፣ መርዓ ነይሩ ማእከል ጎዳይፍ። መርዓ ዝነበረ ንበይኑ ዓይነት ሙዚቃ እዩ። ኣጽዋርካ ተሰኪምካ ከለኻስ ረኣዮን ስምዓዮን እዩ ዝመጸካ። ትሽዕዋ። እዋ፣ እዚ ኸኣ ንዓና ዓቢ ሓገዝ ኮይኑና። ስለዚ እዚ ኩሉ መርዓ ዝነበረን ወተሃደራት ኣብቲ ከባቢ ዝነበረን ነስመራ ገጹ እዩ ዝሃድም። እዋ። ቅድሚ ኣጥቂዕኹም ምውጻእኹም ግን ሕጂ ተጋዳላይ የማነ ህድኣት ኩሒል እንታይ ደሊ ኣለኹ? ኮማንዶና ውሽጢ ኣትዩ ኣሎ። እዋ። ነፈርቲ መመሪጹ የቃጽል ኣሎ። እዋ። ምስ ተቃጸላ ምቅጻል እቲ ስርሒት ምስ ተጀመረ፣ እቲ ዝነበረ ባልባልታን ዋዕዋዕታን፣ ድምጽታት እንታይ ነይሩ ኣብቲ ውሽጢ? ንኣብነት ነፈርቲ ባዕባዕ ክብላ፣ ወታደራት እውን ድምጺ ክገብሩ እዮም። ናይ ኣውያት ድዩ፣ ናይ ህድማ ድዩ፣ ናይ ርዱእና ድዩ? እዋ። እቲ ኣብኡ ዝነበረ እቲ መንፈስ ኣብቲ ውሽጢ እቲ ከስክዕለና። ሕጂ ኣብቲ እቲ ኢሉ ውፅእ ኢሉ ከይብሉኻ ተኸታተልትና ሓያላት እዮም፣ ኣሕልፉኻን እዮም። ደሓን። ሕጂ እቲ ኣብኡ ዝነበረ፣ እዋ። ነብስኻ ኣሲርካ እንዲኻ ትኸይድ። ተኹስን ኣርበጂ ክትኮስ ከሎ፣ ነፈርቲ ክቃጸላ ከለዋ ምስ ነዳዲአንን ገለመለን ዓቢ ዳሜራ እዩ ኮይኑ። እዋ። ሕጂ እዚ ዳሜራ እዚ ናይ ድምጽን ናይ ገለን ክሰማማዕ ኣይትኽእልን ኢኻ። ምኽንያቱ እቲ መብራህቲ ትሪኦ ኣለኻ፣ እቲ ትኪ ትሪኦ ኣለኻ፣ እቲ ኩለን ከዓ ነዳዲ ጽዒነን ስለ ዝነበራ ከዓ እቲ ነዳዲ ብምሉእ ይቃጸል ኣሎ። እዋ። ሕጂ እዚ እንዳተቃጸለ ኣብኡ ዘረባ ክትቆጻጸር ኣይትኽእልን ኢኻ፣ ነብስኻ ክኢልካ ጥራይ ኢኻ ትወጽእ። ነብስኻ ክኢልካ ስለ ትወጽእ ካብኡ ነብሶም ክኢሎም ወጺኦም ማለት እዩ። ኩሉ ካብ ኤርፖርቲ ብምሉእ እቲ ዘቃጽል ዝነበረ ብሰላም ወጺኡ ካብ ትርኳላታ 50 ሜትሮ ወይ ከዓ ስጋብ 100 ሜትሮ ትመጽእ ወዲ ረጋሕ ይስዋእ ማለት እዩ። ስለዚ፣ ቅድሚ ነቲ ኣብቲ ከተማ ዓዲ ጎዳይፍ ንምእታው ማለት እዩ። እዋ። ብድሕሪኡ በብደለኻዮ ምውፃእ እዩ። እቲ ቀንዲ ዝገብረልና ዝነበረ ከዓ ብማይ ሓባር ዝነበረ ናይ እንዳ ከቢድ ብረት ጉልባብ፣ ጉልባብ ክብል ከለኹ ሲ ርእየና የሎን፣ ንኩላህና ዝሃርም እዩ። እዋ። ስለዚ ግን ብኡ ከዓ መጥቃዕቲ እቲ ምድርባይ ስለ ዝተጀመረ እዋ። ንኩሉ ነቲ ከባቢ ኣስመራ፣ ሓዊ ተኣጒድዎ። ምድርባይ እንታይ? ናይ እዋ። ከቢድ ብረት? ከቢድ ብረት፣ እዋ። ብወገን ማለት ድዩ? እዋ፣ ብወገን። እዋ። እዚ ድርበ ስለ ዝነበረ ሕጂ ብዝኾነ ይኹን ነገር ጸላኢ በቲ ብኤርፖርቲ፣ በቲ ከዓኒ ካብዚ ሻውዓይ መደበር ፖሊስ ከባቢ ንበዓል እንዳ ኣቡነ ኣረጋዊ ዘሎ፣ ኪድ ንበዓል ቀሓውታ ብኩሉ ወድቕ ስለ ዘሎ ነስመራ ጥራይ ገጹ ክሃድም ዘለዎ። ሕጂ ነስመራ ብምሉእ ሃዲሙ ዋላ እቲ ጓይላ ዝነበረ ናብኡ ገጹ ከይዱ ክንብል ከለና ኣብኡ መን እሞ ጠጠው ክብል እዩ? ምክንያቱ ጠጠው ዝብል ወታደር እንተንረክብ ነርና ሲ ጽርግያ ኣይምሰገርናዮን። ብገራጅ እንዳ ሃብተ ማርያም ንሕና ንኣብነት ኣብ ውሽጢ እቶም ተራኸብና ክልተ ብሓባር ምስ ነበርና ስእለን ግርማጽዮን ኣብ ውሽጢ ናይ ጎዳይፍ ኢና ተራኺብና። ተኣሳሲርና ድራር ለይቲ ነይረና። መን መን ተባሂልና ኣባት ዝበሃል እዩ ነይሩ፣ ኣባ ማለት እዩ። ነተን በተን ጥርናይ ኣጸዋውዓ እዩ። ኣባ ተባሂልና ድራር ለይቲ ድዩ? ድራር ለይቲ። ንሕና ሕጂ፣ ከም ብጾት ስለ ዝተረዳዳእና ብሓባር በታ ገራጅ እንዳ ሃብተ ማርያም ጸባብ ናይ እንዳ ዓለባ ናይ መወዳእታ ንሸነኽ ኣስመራ ጸባብ ወጺና ናበይና ንኸይድ? እንዳ ኣቡነ ኣረጋዊ ሰንጢቕና ሻውዓይ መደበር ፖሊስ የማን ገዲፍና ኣብ መንጎ ናይቲ ፖሊስን ፍታሽ ዝነበረ ናይ ደቂ ምሓረ ምእታውን በቲ መንጎ ኢና ንሓልፍ። ስለዚ ሕጂ ብቐጥታ ኣርባዕተ ሰብ ኮይና ኣለና ማለት እዩ። እዞም ኣርባዕተ፣ መጀመርያ ኣብታ ሓለዋ ዝነበረት ሓይሊ ጉብጣን ዝሓዛ ይረኽበና እቲ ሓለዋ። እሱ ኸዓ እቲ ድራር ለይቲ ንሕና ፍሉጥ ስለ ዝነበረ በቲ ድራር ንሕና ኢና ንሕና ተባሂልና ተሰዓዒምና፣ ዝኾነ መንገዲ ሲ ተደናጊፅና ነንሕድሕድና ማለት እዩ። እዞም ኣርባዕተ ካብ ኤርፖርት ድሕሪ እቲ ስርሒት ዝወፃኹም፣ እዋ። ብሓደ ዝወፃኹም ትብሎም ዘለኻ? እዋ። መነ መን ኢኹም? ነብስኻ ሓዊስካ። የማነ ህድኣት፣ ንስኻ? ፍጹም፣ ግርማጽዮን፣ ስእለ ኢና ንወፅእ። ብሓደ ወፂኹም? ብሓደ ንወፅእ። እቶም ካልኦት ከዓ በብጉጅለኦም ወፂኦም? እዋ። ሕጂ ኣብ ኣዝማቶም እኳ ምላሕ ማለት ተደይከኣልኩ፣ ብድሕሪኡ ከዓኒ ኣርባዕተ ከዓኒ ሸነኽ ጸጋምና ሸነኽ ዓዲ ቀሺ ከዓ ኢሳያስን ጎይትኦም ንዘለዎም እቶም ክልተ መን ምዃኖም ረሲዐዮም ኣለኹ። ኣርባዕተ ከዓ ብኡ ወፂኦም። ኣበይ ንራኸብ ሕጂ? ኣብ ዓዲ ቀሺ ክንደይ በፂሕና ኣለና? ሸሞንተ። ሓለዋ ዝፀንሑ ብፆትና፣ ካላሽና ኣይኮነን ንዓና ተሸኪሞም ናብ ሓጎስ እዮም በፂሖም ዘለዉ። ካብ ኣረጊት መርዓኖ ጉብጣን ዝሓዞም ማለት እዩ። ኣብኡ ፀኒሖምኹም? ኣብኡ ፀኒሖምና። ንወርድ ሕጂ ከዓ ኣርባዕተ ተረኺቦም ማለት እዩ። ሸሞንተ ኮይንና። ክልተ ከዓኒ፣ ኣብ ጀት ዝነበሩ ቁሱንን ወዲ ሕሪትን ንዐን ምስ ኣቃጸሉ እዋ። ነቲ ናባና ገጾም ንኸይሰግሩ ኩሉ እቲ ከባቢ ስለ ዝተባርዐ ምስቲ ብርሃን ናበይ ገጾም ጸልማት ወፂኦም ሸነኽ ዳዕሮ ጳውሎስ። እዋ። እንዳ ኪዳነ ምሕረት ዝበሃል ኣሎ፣ እንዳ ዳዕሮ ጳውሎስ ሰጊሮም፣ ጽርግያ ሰጊሮም ሰላዕ ዳዕሮ ኣትዮም። ሰላዕ ዳዕሮ ኣትዮም ንጎርባዓቲ ወሪዶም ዓዲ ተመናስ ድሕሪ ናይ 1 ሰዓት ንሕና ዕርፍቲ መፂኦምና። ክንደይ ኮይኖም ማለት እዩ? 10። 10 መፂና። ብምሓባር በዚ እንዳ ጋብር ሰጊሮም በዓል ወዲ ማርጋኖ ንእንዳ ኪዳነ ምሕረት ናይ ጸሎት ቤተክርስትያን ኣቢሎም ንጉዕሊ እዮም ዝወርዱ። እዋ። ኣብ ጉዕሊ ከምቲ ዝገለጽናዮ ጉልዒ። ጉልዒ እዋ። እዋ። ኣብ ወሪዶም ዝኾነ፣ መንገዲ እውን ክቐትሮም እዩ። ቅድሚኦም ከዓ ብምሉእ ድፋዕ እዩ ዘሎ። ክንደይ ምሶም ከ? እዚ ሓሙሽተ። ሕጂ እቲ ድፋዕ ስለ ዘይሕልፎም ኣብ እንዳ ገበራት ሓቲቶም ኣጋጣሚታት ኮይኑ ከማን ሓፋሽ ድዋት ዝነበሩ ትግረኡ ንዖም ረኽብዎም። እሳቶም እውን፣ ወደ ገባ ከይኮኑ ኢሎም ስለ ዝተጠራጠሩ ጽቡቅ ገይሮም ኣይተቐበልዎምን። ክሳብ ዝኣምንዎ። እወ፣ ስጋዕ ዝወላሎ እዩ። እወ። ብዝኾነ ንሕና ኣብ ኤርፖርት ዝሓደርና ኢና። ርኢኹሞ ዲኹም ኣስመራ ክዳመፅ ዝሓደረ ናይ ተኹሲ? እወ፣ መን ንሕና ተጋደልቲ ኢና። ኣብኡ ዝጸናሕና ሰባት ኢና። ሕጂ ግን ክትመርሑና ኣለኩም ስለ ዝተባህሉ፣ ብዝኾነ ይኹን ነገር ከምኡ ምስ በሉ፣ እቲ ጉዳይ ከዓ ስለ ዝተረድኦም ካልዖም ጽቡቅ ገይሮም ተቐቢሎሞም። ምስ ኣመኑ ድሓር። እወ፣ ተቐቢሎሞም፣ ኣብ ገዝኦም ተቐቢሎምሎም፣ ኩሉ ነገር ክግበር ዝግብኦ ገይሮምሎም። ብድሕሪኡ ንሶም እንታይ ይብሉ ሕጂ? እሞ ክንወፅእ ከመይ ጌርኩም ከተውፁና? ክትወፁ ኣይትኽእሉን ኢኹም ሕጂ። ደብዳቤ ሕጂ ኣብኡ ፅሒፎም በዓል ወዲ ማርጋኖ ናብ በዓል ወዲ በርሀ ወረቐት ፅሕፉ። ንዓላ ማለት እዩ። ሕጂ እሶም ኣባላቶም ገባር ከዓኒ ነታ ወረቐት፣ ወታደራት ቅድሚኦም እዮም ዘለዉ። ሓቢኦም ኣብ ዓላ ናብ በዓል ወዲ በርሀ ውርድዋ ኣብኡ ሓሙሽተ ከም ዘለና እዞም ሰባት ከዓኒ ፅቡቕ ገይሮም ዓቂቦምና ስለ ዘለዉ በየን ንወፅእ ንዓኹም ምልከት ተባሂሎም። ድሓር ንሳቶም ከዓ ንዖም መሪሖሞም ከዓኒ፣ ጋንታ ድያ ሓይሊ ሒዞም ኣብ ፀላኢ ፅግዑ ቀስ ኢሎም ከዓ መሊሾም እተን ገባራት ከዓ በታ እሶም ዝሓለፍዋ፣ ድፋዕ ቀስ ገይሮም ብዘይ ገለ ነገር ተኹሲ ንዖም ከዓ ኣሕሊፎሞም። ድሓር ንሕና ናበይ ኣብፂሖሞም? ዓላ። እዋ። ሕጂ ምስ በዓል ወዲ በርሀ ራኺቦሞም? ሕጂ ሓሙሽተ ተሪፎም ንብል ኣለና። ኣብ መንገዲ ሕጂ ንሕና ካብ ዓተመናስ ሓሬን ኢና ንኣቱ። እዋ። ኣብ ሓሬን፣ ተራኺብና ማለት እዩ። እዚ ክብለካ ከለኹ ግን፣ ባዕሉ ጀነራል ስብሓት ኤፍሬም ኣብ ወርዕዝ እዩ ነይሩ። ወርዕዝ ካብ ኤርፎርትስ ብስቕሎ 3 ኪሎ ሜትር ኣይትመፅን እያ። ጉብጣን ከዓኒ 1 ኪሎ ሜትር ኣይትመፅን እያ ንኤርፖርት። ሕጂ ኣብ ገማግም መርሓኖ እዩ ነይሩ። እዋ፣ ሓሊፎም ንመርሓኖ። እዋ። ሕጂ እዞም ከምዚኦም ተኣኻኺብና ካብ ዓተመናስ ሓሬነ ገደለ በፂሕና። ብዝኾነ ኣብቲ ግዜ እቲ ኣብኡ ምስ በፃሕና ደሃይ ናይቶም ሓሙሽተ ከዓኒ ረኺብናዮም ብሰላም ኣሰጋጊርናዮም ምስ በሉና ሙሉእ ሓጎስ ኮይኑልና ብሓደ መስዋእቲ ብ15 ከዓ ብሰላም ኣቲና ማለት እዩ። ናብ ኣበይ ተጠራኒፍኩም ሽዑ? እዞም ነዚ ስርሒት ዝፈፀምኩም ተጋደልቲ ኮማንዶ እዋ። ኣበይ ተኣኻኺብኩም? ብሓደ ዝተኣኻኸብኩም? ዋላ ተኣኻኸብናሉ ኣብ ሓሬን ወዲ ኤፍሬም ምስ መፀ ብሓሬን ምስ ተኣኻኸብና ሓሬን ገደለ ድዩ? ሓሬን ገደለ እዋ። እዋ። ኣብኡ ምስ ተኣኻኸብና፣ ወዲ በርሀ ንዓይ ንኩሒል ስደድዎ ኢሉ ንዓላ ፅዋዕኒ። ኣነ ንዓላ ከይደ ወሪደ፣ ንሳቶም ከዓ ኣብኣ ገዲፈዮም። ምስ በዓል ወዲ ማርጋኖ ከዓኒ ኣብ ዓላ ተራኺብና። እታ ጉዳይ ብከምዚኣ ትውዳእ። ፅቡቕ። ተጋዳላይ የማነ ህድኣት ኩሒል። ተኸታተልትና፣ ምናልባት፣ ናህና ታሪኽ ስለ ዝኾነ ኩሉ ግዜ ነዚ ከምዚ ዓይነት መለክዕ ታሪኽ ዘይግለጽ ልዑል ታሪኽ ብቐሊል ንሪኦ ንኸውን። 33 ነፈርቲ ጸላኢ ኣብ ደቓይቅ ከተቃጽል ምኽኣል ማለት ኣዝዩ ናይ ድንቅታት ድንቂ እዩ። ከምቲ ዝበሃል እውን ሓጺን ዘምክኽ ሃገራዊ ወኒ ዝበሃል እዚ እዩ። እዚ ከምዚ ዓይነት ብ16 ኮማንዶ ናይ 33 ብሚልዮናት ዝግመት ነፈርቲ ጸላኢ ኣቃጺሉ ብዓወት፣ እሞ ድማ ሓደ ከፊሉ ብዓወት መሰስ ኢሉ ክወጽእ ምኽኣል ኣዝዩ ትእንግርቲ እዩ። ከምዚ ኩሒል እውን ጠቕሱ ዘሎ ማዕረ ክንደይ ሓለፍቲ ህዝባዊ ግንባር ብቐረባ ርሕቐት ነገራት ከም ዘመሓድሩ ዝገልጽ፣ ናይ ሕጂ ክቡር ጀነራል፣ ስብሓት እፍሬም ወዲ እፍሬም ሲ ናይ 3 ኪሎ ሜትር ርሕቐት እዩ ነይሩ ካብቲ ስርሒት ናይ ኮማንዶ 33 ነፈርቲ ተቃጸላሉ ብለና ኣሎ። ኣብ ወርዕዝ እዩ ኣብቲ ዝበረኸ ብራኸ ዘለዎ መእዘዚ ቦታ እዩ ነይሩ ወዲ እፍሬም። ኣዝዩ ድንቂ ነገር እዩ። በዓል ጉብጣን እውን ከምኡ መርሓኑ። ስለዚ ኣዝዩ ላዕለዋይ ካብ ላዕለዎት መሪሕነት ሓደ ኣባል ፖለቲካዊ ቤት ጽሕፈት ዝኾነ ነቲ ካብ ኣጀማምርኡ ነቲ ኮማንዶ እውን፣ ብደቂቕ ዝከታተሎ ዝነበረ ኣባል መሪሕነት፣ ጀነራል ስብሓት እፍሬም በዚ ኣጋጣሚ እዚ እውን ነቲ ታሪኽ ወለዶታት ክፈልጥዎ ማዕረ ክንደይ ሓለፍቲ ህዝባዊ ግንባር ንነገራት ብደቂቕን ብቐረባ ርሕቐትን መርሕዎ ከም ዝነበሩ፣ ዘረጋግጽ ነገራት እዩ። እሱ ጥራሕ ዘይኮነ እውን ኩሎም ሓለፍትና ካብ ዝለዓለ መሪሕነት ዋና ጸሓፊ ተጋዳላይ ኢሳያስ ኣፈወርቂ ጀሚርካ ማለት እዩ። ስለዚ እዚ ኢልና ሕጂ እውን ተኸታተልትና ናብ ኩሒል መልሰኩም ኣለኹ። ኩሒል ንስኻ ኮማንዶና ናብታ ውሽጢ ክኣትዉ ከለዉ ከቃጽሉ ነዘን 33 ነፈርቲ ኣብታ ትርኳላታ ዝተቐደት ቀዳመይቲ ቦታ መውፅኢት ኢኻ ነይርካ። ኣዎ። ሕጂ ተኸታተልትና ቀልጢፍኩም ካብታ ውዒቲ ፍጻሜ ኣውፂኹምና እንዲዮም ክብሉና ሕጂ እውን ኣብኡ ምስ ኣተዉ ኮማንዶና ንስኻ ኣብቲ ቀዳማይ ትርኳላት ኣለኻ። ጅላዳት ወይ ድምፅታት ናይ ጠያይቲ፣ ጢው ጢው ዝብል፣ ከምዚታት መፀኩም ዶ ነይሩ ንዓኹም ኣብቲ ትርኳላታት ተሪፍኩም፣ ነቲ ኩነታት ብቐረባ ርሕቀት ትከታተልዎ ዝነበርኩም፣ ኮማንዶና እውን ስርሒት ፈፂሞም ምስ መፁ እውን ከም ሓበርቲ እንኮላ ኢኹም ድርብ ተልእኾ ነይርኩም። በቲ ዋርድያ ነይርኩም፣ በቲ ተልእኾ ሓበሬታ ክትሕብሩ ምስ መፁ እቶም ስርሒት ምስ ፈፀሙ እቶም ኮማንዶና በዚ ኣለና በዚ መንገዲ ክትብሉ እስከ እዚታት ኣተኣሳሲርካ ከመይ ነይሩ? በዓል መን መፂኦም ምዃን ኣብታ ዝነበርካ ንስኻ? እተን ነፈርቲ ምስ ተቃጸላ ኸ ጅላዳት መፀኩም ዶ ነይሩ ንዓኹም? ኣብኡ እንዳኣተኻ ኣስፋሓዮ ነቲ ውዑይ ፍጻመ ናይ ኤርፖርት። እዋ፣ ሕጂ እቲ ጉዳይ እንታይ እዩ ማለት ይመስለካ? እዋ። ከምቲ ክንገልጾ ዝጸናሕና፣ ንሕና ተኹሲ ምስ ጀመርና፣ እቲ ከቢድ ብረት ከኣ ነቲ ጉዳይ ጀሚርና ምህላዉ ስለ ዝፈልጥ፣ ግድን እንድዩ ከኣ ጉልባብ፣ መኣዝን ናይ ጸላኢ ንምጥፋእ ራዕድን ሽበራን ኣትይዎ፣ ብኹሉ ነገር መሬት ስለ ዝተባርዐ፣ ኣብቲ ናይ ጸላኢ፣ ኣብ ማእከል ኤርፖርቲ በጀካ ንሕና ንዕንድረሉ ዝኣ እምበር፣ ናይ ጸላኢ ኳሕኳሕታ ቀሊል ነገር ነይሩ። ስለምንታይ? ኣብ ገለ ገለ በረኽቲ ዝነበራ፣ ከምዚ ናይ በዓል ወዲ ረጋሒት ብጥይት ዝረኸቦ ነይሩ፣ ጢው ዝብል ጥይት ዝመሓላለፍ። ግን ክንድቲ ኣይኮነን። ከምቲ ዝሓሰብናዮ ኣይኮነን። ምኽንያቱ እግረይ ኣውጽኒ እዩ ዝብል ዘሎ እቲ ወታደር ንውሽጢ ከተማ ገጹ። ንመን እዩ እሞ ከተኩሰሉ? ስለዚ ዝትኩስ ነይሩ ወይ ከዓ ኣብ በቦትኡ ጸኒሑ ነይሩ ተትኸውን፣ እንታይ ክንገብር ኢና ጽርግያ ሰጊርናዮ? ሃሂሉ እዩ ጸኒሑና። ንኣብነት ብሎኮ ናይ ደቂ ኣምሓረ ዝበሃል ወታደራት ብጽዑቕ ዝቕመጥዎ እዩ። ኣብኡ ናይ ጸንሑና። ኣብኡ ክሃርሙናስ ይኽእሉ ነይሮም። ስለዚ ሕጂ ጸላእስ መኣዝኑ እዩ ጥፊኡ ነይሩ። ዝቆጻጸር እንተዝኸውን ነይሩሲ፣ ከምዚ ክንገልጾ ንሕና ክቡር ጀነራል ስብሓትሲ፣ እዋ። ተራ እምንን ደቂ ኣምሓረንሲ ናይ ሰዓታት መንገዲ እያ። ኣብኡ ምቆረጸ መኣዝን እንተዝህልዎ ወይ ከዓ እዚ በሊሕ እንተዝኸውን ነይሩ። እዋ። እዚ ኩሉ ብድሕሬና ዘሎ እኮ ሙሉእ ጸላኢ ሰለስተ ኣርባዕተ ዝኸውን ክፍለ ሰራዊት እኳ እዩ ካብ በዓል መንደፈራ፣ ካብ በዓል ደቂ ኣምሓረ ነስመራ ገጹ ዘሎ እዚ ማእከል ውሽጢ ንሰሓርቲ። መኣዝን እዩ። ዘጋጠመና ናይ ተኹሲ ብዙሕ ኣይነበረን፣ ዘጨንቐና ንዓና ኣይነበረን። ሒደት እዩ ነይሩ። ብዝያዳ ከማን ንሃናሲ ይትኮሰና እሞ፣ ኣጋጣሚ ሽሑስ፣ ዋ፣ ኣታ እዚ፣ ኣታ፣ ዋ፣ ንሕና እዩ ንሕና ተባሂልና። እዋ። ዋ፣ ንሕናስ ክሃርመና እንዲ፣ ንሕናስ ከራሕስየልና ድዩ ርኢና ዘለዉ እዮም ተባሂልና። እዋ። ስለዚ ሕጂ እንታይ እየ፣ ብዙሕ ኣነ ተኹሲ እዚ ኣሎ ኢልካ ክትዛረቦ ኣይትኽእልን። በጀካ እቲ ናህና ተኹሲ ሲ ውስን ዝኾነ ነገር ኣብ ገለ ገለ እምበር ሃዲመን እየን። ውሽጢ ኣስመራ እያ ሃዲሙ። በታ ንስኻ ዝነበርካያ ትርኳላታ፣ ምስ ኣጥቅዑ እውን ብኣኹም ምለሱ እንድዮም ነይሩ እቲ፣ ምስ ኣጥቅዑ እውን ብኣኹም ምለሱ ኮማንዶና እንዲ ነይሩ እቲ መደብ። ኣይኹን። በዓል መን ተመሊሶምኻ ልክዕ በታ ንስኻ ዝነበርካያ ትርኳላታ? ዋላ ሓደ ዝተመልሰና ነገር የለን። ኣብ ክልተ ተገሚዖም። እዋ። ሕጂ ግን ገፊሕ ስለ ዝኾነ ትርካታ ዋላ ብምሉኡ ዋላ እቲ ተቆርጸ ጥራይ ዘይኮነሲ ነቲ ተቆርጾም ሰጊሮሞ እዮም። ለንቶሪ ተቆርጾም ሰጊሮሞ እዮም። ስለዚ ሕጂ ብሓንቲ ንመጹ ንኣብነት በዓል ኢሳያስ፣ ንሕና ንኤርፖርት እንዳጠመትና ከለና ንዓና ንጸጋምና ስለ ዘለዉ እሳቶም ብጥቃና መጺኦም። እዋ። ክንራኸብ እውን ኣይከኣልናን። ክልተ ስእልን ግርማጽዮንን ብኣና መጺኦም። ብኣና ክመጹ ከለዉ እውን ካባና እውን ቁሩብ ሓደ ሓቂ ነይርዎም። ኣበይ ኢና ንራኸብ? ኣብ ማእከል ናይቲ ከተማ ኢና ንራኸብ። ካልኦት ግን ብኻልእ ወጺኦም። ኣዋ፣ ኩሎም ብኻልእ። ኣብኣ ሕጂ እታ ዝተቆርጸት ዝተቆርጸት ትርኮላታ ብሸነኩም እንድያ ነይራ። እዋ። ሶፋሕ ምስ በሉስ በቲ ዘይተቆርጸስ ከመይ ገይሮም ወጺኦም? በቲ ዘይተቆርጸ ትርኮላታ ከመይ ኢሎም ክወጹ ክኢሎም ንምባል እየ። ፈንጢሶም። ትርኮላታ እንድዩ፣ እዚ ዝነበረ ኳሕታ ገለ ዝነበረ እዩ። ስለዚ እሱ ተፈናጢሱ እምበር በታ ብኣና እንተዝመጹ ቅኑዕ መገዲ እዩ ነይሩ። ብኣና ግን ኣይመጹን። ካባና ናይ 3-4 ሜትሮ ዘለዋ እዮም ዝወጹ ዘለዉ። ብጎንና ናይ በዓል ኢሳያስ ግን፣ ብዙሕ ዘሸግሮም ኣይነበረን፣ ጽርግያ እዩ። ስለዚ ሕጂ ንዓና ክልተ ጎንና ነናይ 4-5 ሜትሮ ተፈልዮም እዮም ወጺኦም ዘለዉ። እሶም ወጺኦም ምስ ፈለጥና ኸኣ ኢና ንሕና ደድሕሪኦም ንስዕብ ዘለና። እዎ። ተጻፊፉ ኩሉ ነገር ድምጽን፣ እቲ ሓበሬታ ንሪኦ ስለ ዘለና። ድሓር ንሕና ዝጸንሓና እቲ ብጻይ ወዲ ረጋሒት፣ ወዲቑ ምስ ጸንሐ እሶም ከይዶም ንሕና ከይድና ወዲ ረጋሒት ከኣ እታ ቦምባ ክፍንጅራ ከሎ ጥቓና እዩ ሰሚዕኩሞ ኢኹም? ወዲእዋ። ስለዚ ካብታ ዝነበርኩማ ትርኳላታ ወዲ ረጋሒት መብራህቱ እምባየ ናይ እዋ። ክንደይ ርሕቀት ነይርዎ? ሓደ 100 ሜትሮ ትኸውን። 100 ሜትሮ ክኸውን። እዋ። ካብኡ ትሓልፍ ኣይኮነትን። ስለዚ ኣወዲቑ ንዑ ጥራይ ኢና ተዋሂብናዮ። እዋ። ጽቡቕ። ተጋዳላይ የማነ ህድኣት ኩሒል። ተኸታተልቲ ኤርትርያን ሜድያ ኔትወርክ ዕላልና እናቐጸለ እዩ። ኣብዚ 33 ነፈርቲ ጸላኢ ዘቃጸለ ስርሒት ኮማንዶ ቅያ 18 ደቃይቕ፣ ናይ ስራሕ ምክፍፋል እውን ተገይሩ እዩ። ኮማንዶና ክኣትዉ ከለዉ ናብኡ ማለት እዩ። ናብ ሓሙሽተ ናይ ስራሕ ምክፍፋል እዮም ገይሮም። እሱ እዚ ሓሙሽተ ጉጅለታት እንታይ እዩ? ኣንቶኖቭ ዘጥቅዑ፣ ሄሊኮፕተራት ዘዕንዉ፣ ሚጋት ዝሕምሽሹ፣ ንነፈርቲ መጓዓዝያ ማለት ጀትን ቦታ ኣጋንእ ማለት ነዳድን ዘባርዑ፣ ከምኡ ድማ ሓምሻይ ናይ ሓለዋ ጉጅለ በዓል ኩሒል ፍጹምን ዝነበርዎ ማለት እዩ። ምስታ ትርኳላታ ማለት እዩ፣ እታ ዝኣተውላ ኮማንዶና። ስለዚ ኩሒል፣ እቲ ናይ ስራሕ ምክፍፋል ቅድሚ ምግባርኩም ናብ ኤርፖርት ምስ ቀረብኩም፣ ንኮማንዶና መሪሕኩሞም መጺኹም። ካብ ዓላ በለስቶ ተበጊስኩም እንዳመራሕኩሞም መጺኹም፣ በዓል ኩሒል ዘለኹሞ። መሪሕኩም ናብ ኤርፖርት ምስ ተጸጋዕኩሞም ግን፣ እስኹም ክትምለሱ እሞ በዓል ኣስመላሽን ተኪኤን ግን ክኣትዉ እዩ ነይሩ እቲ መደብ። ስለምንታይ ንስኹም ክትኣትዉ ተቐሲብኩም ሽዑ? ክትኣትዉ ኢኹም ተባሂልኩም፣ መደብኩም ኣይነበረን። ስለምንታይ ኣብ ቦትኦም ዘይጸንሑ እቶም ክልተ ኣስመላሽን ተኪኤን ክኣትዉ ዝተባህሉ? እታ ታሪኽ ንጽርቲ ክትኮን ኢለ ተኸታተልትና። እዋ። ሕጂ እዚኣ ጉዳይ እዚኣ፣ እዋ። ብዝኾነ ይኹን ነገር እቲ ኣስመራ ውዒሎም ኣብ ከባቢ ሰዓት 8 ይኹን ሰዓት 9 ዲጋ መርሓ ንክጸንሑ እንዲ እቲ መደብ። ሓበሬታ። ሕጂ ኣነን ጎይትኦምን ከዓኒ ነቲ እሶም ክትኩስዎ ዝኽእሉ ናይ ዕጥቆም ኢና ተሸኪምናዮ መጺና ዘለና። እዋ። ዋላ ካልኦት እውን ነይሮምና። ናይ ማለት ተኪኤ ብርሃንን ሓደ ከዓ ክፍለ ዝብልዎ ምስ ናይ ውፍያት ናይ ቶም ጸሎት ናይ በዓል ጎይትኦም ነይሩ። ሕጂ ንሳቶም ግን ካበይ እዮም ዝምለሱ? እቲኦም ምስ ተረፉ፣ እዋ። ንሕና ከዓ እቲ ናቶም ዕጥቂ ሒዝናዮ ዝኸድና ንሕና ኢና ንትኩሶ። ተባሂሉ። እዋ። ክፍለ ጥራይ ኢልካ ኣለኻ፣ ባሻይ በርሀ ነይሩ ምሳኹም መስለኒ። እዎ፣ ባሻይ በርሀ ነይሩ፣ ጽቡቕ ኣላ። እዋ። እዋ። እቲ ታሪኽ ምሉእ ክኸውን ተኸታተል። እዎ፣ ሰለስቲኦም። ባሻይ በርሀን ተኪኤ ብርሃን ከዓ ምስኦም ነይሩ። እዋ። ክፍለን ካብኣ ይምለሱ። ካብታ ቦታ ማለት እየ። ኣውፂሖምና። ሕጂ ካብኡ ንቕፅል ዘለና፣ እቶም 16 ንቕፅል ዘለና ንዲጋ መርሓና ኢና ንቕፅል። ዲጋ መርሓና ምስ ፀናሕና ተኪኤን ኣሽመላሽን ኣብኡ ክፀንሑና እዩ እቲ መደብ። ኣይፀንሑን። ስለ ዘይፀንሑ ሕጂ እቲ ዕጥቂ ንሕና ሒዝናዮ ስለ ዘለና፣ ኣብኡ ኣትየን ከዓኒ 16 እቲ ቁፅሪ ክመፅእ ብዝኾነ መገዲ ግን እቲ ጉዳይ ዝመርሖ ዝነበረ ኢሳያስ ገብረ፣ ንሶም ምስ ተረፉ እቲ ግዜ እውን ክብላዕ ስለ ዘይብሉ ነቲ ነገር እሞ እዞም ሰባት እዚኣቶም ኣብዚኣ ፅንሑና ተባሂሎም ካብ ዘይፀንሑና፣ እዋ። ንሕና ግን ክንቅፅል ግዴታ ኩሒልን ጎይትኦምን ምሳና ክኣትዉ እዮም ኢሉ እታ ጉዳይ ወዲእዋ። ኢሳያስ። ኢሳያስ። እዋ። ስለዚ ትብሎ ነገር የለን፣ ስኢልካ ምኻድ እያ። ከይድና ከዓ ተዓዊትና ማለት እዩ። ስለዚ ሕጂ ናይቶም ኣሽመላሽን ተኪኤን ዝበልካኒ፣ ሕጂ እዞም ሰባት እዚኣቶም ብዝኾነ ኣይፀንሑናን፣ ብዛዕባኡ ብዙሕ ተመራመርናዮ ነገር የለን። ብዝኾነ መንገዲ ግን እንታይ እየ ክብለካ ደልየ? እዋ። ሽዑ ወፂኦም መንግስቱ ሃይለማርያም ምስ ኣተወ፣ እሶም ከዓ ብብሎኮ ገይሮም፣ ብዓረብያ ልሙድ ዝነበረ ብኡ ገይሮም፣ ብዓረብያኦም ገይሮም ትኽ ኢሎም ወፂኦም። እቲ ህዝቢ ሰራዊት ካብ ኢትዮጵያ ዝመፀ ይኹን ካብ ኣስመራ ዝተኣከበ ሪኦሞ ትኽ ኢሎም ዓዲ ተመላስ እዮም መፂኦም። እዋ። ክልቲኦም። ሕጂ ናይዞም ክልተ ብፆት ክብለካ ከለኹ ከዓኒ ናይ መጨረሽኡ ትዕዳኡ መስዋእቲ ስለ ዝኾነ ክልቲኦም ከዓ ብጅግንነት ተሰዊኦም። መነ መን? ተኪኤን ኣሽመላሽን። እዋ። ምኽንያቱ ኣብ ኣስመራ ምስ ኣተወ ኣሽመላሽ ምስ ተስፋይ፣ እቲ መምርሒ 1 ብሸነኽ ናይ ሰሜን ናይ ጉብጣን እዮም መደቦም ኣትዮም። ብናይ ደቡብ ምሳና ኣይኮኑን። ሕጂ ኣብቲ ታሪኽ ኣብ ኣስመራ ምስ ኣጋጠሞም ናይ ጸላኢ ምትሓዝ ክልቲኦም ይተሓዙ። ኣሽመላሽን ተስፋይን ማለት እዩ። እዋ። ሕጂ ኣሽመላሽ ነታ መድሃኒት ቀልጢፉ ወሲድዋ። ኣብ ማከና ህይወት ክበጽሕ ከሎ ተሰዊኡ። ተኪኤ ተባላሻቶ ድያ ኣይወሰዳን ድዩ? ተስፋይ ኣይወሰዳን። ተታሒዙ። ስለዚ ተኪኤ ከዓኒ ኣብ ሱዳን ስርሒት ኣትዩ፣ ነቶም ኣድለይቲ ዝበሃሉ መምርሒ ዝወሰደሎም ሰባት ንዕኦም ቀቲሉ እዩ ተሰዊኡ። ኣብ ማእከል ሱዳን። ኣብ ማእከል ሱዳን። እዋ። ስለዚ ሕጂ እዞም ብጾት እዚኦም ክልቲኦም ብጅግንነት እዮም ተሰዊኦም። ኣብቲ ናይ መወዳእታ ማለት እዩ። እዋ። ኣብኣ ጽብቕቲ ነጥቢኻ ኣልዒልካ ዘለኻ ኩሒል። ኮማንዶና እቶም 13 ውሽጢ ኣትዮም 33 ነፈርቲ ጸላኢ ኣቃጺሎም ኣለዉ። ድሕሪ እዚ ኩሉ በርቃዊ ስርሒት ድማ ሓደ ከፊሎም ናብ ብጾትኩም ተሓዊስኩም። 16 ኢኹም ማለት እዩ፣ 15 ማለት እዩ። እዞም ኩሎም በብክስታይኩም ዝወጻኹም ብሓደ ምስ ተጠራነፍኩም፣ ካብ መሪሕነትኩም ጀሚርኩም፣ እቲ ዝነበረ ናይ ሓጎስ መንፈስን ስምዒታትን ኣብ መንጎኹምን ኣብ መንጎ መራሕትኹምን እንታይ ነይሩ? እቲ መንፈስ ናይ ሓጎስ ሽዑ ዝነበረ ስምዒት እስከ ኣዕልሎም ተኸታተልትና። መንፈስ ሓደ ፍሉይ ታሪኽ እዩ ተሰሪሑ። እቲ ስራሕ ክብደት ስለ ዝነበሮ፣ ዋላ እውን ቅድሚ ምእታው ኣነ ዘይኣተኹ ዝብል እንተዘይኮይኑ፣ ኣነ ተሪፈ ኢሉ ሰጋእታ ዝገብረሉ ነገር የለን። እቲ ሓጎስ ከዓኒ ካብ መጀመርትኡ 16 ኮማንዶስ ንክምለስ ዝበሃል መደብ ኣይነበረን። ኣብኡ ክስዋእ እዩ ተሓሲቡ። እዋ። ንተኣምር ግን ብሓደ ብጻይ ሓሊፉ። ስለዚ ከምቲ ዝበልካዮ ኣብ ግደድ ዝበልናዮ ገሊኣ ባሕሪ ገዴለ ከይዳ ብኡ ገይራ ምስ ቀጸለት፣ ገሊኣ ንዓላ ምስ ቀጸለት፣ ብዙሕ ኣባና ጥራይ ዘይኮነስ፣ ኣብቶም ኮማንዶ ጥራይ ዘይኮነስ፣ ብምሉእ ህዝብን ካልእን ብዙሕ ዝኾነ ሓጎስ እዩ ነይሩ። ኣብዚ ሓጎስ እዚ ከዓኒ ኣብ ነንሕድሕድና ዝፈጥሮ ከዓኒ ውዑዕ ሓጎስ ኣብ ውሽጥኻ እንተዘይኮይኑ ንዘገ ከተውፅኦ ትኽእል ስታይ የብልካን። ኩሉ ተፈሊጡ ኣሎ ማለት እየ። ኮማንዶና ከ ንሓድሕድኩም ናይ ምትሕቑቋፍ ዝነበረ እወ። ስምዒታት ምስ ተራኸብኩም ኩልኹም ከመይ ነይሩ እስኪ? እወ፣ ጽቡቕ ጣዕሚ ነይሩ። ዝሰዓዓም ነይሩ። ከምቲ ዓንተወይ ዝበልኩኻ ሲ፣ እወ። ዕጥቅና ፈቲሖም ሲ ተሸኪሞሞ። ንዓና ወላ ንዖም ክንሽከሞም ኢና ኢሎምና። ተሸኪሞም እያ ክወስዱና። ስለዚ ስጋዕ ከምዚ ስለ ዝነበረ ሲ፣ ሓደ ፍሉጥ እዩ እቲ ሓጎስ፣ ፍሉጥ እዩ እቲ ሓደ ብዝያዳ ከማን ኩልኻ ክስዋእ ኢልካ ኣቲኻ ሲ፣ ብሓደ መስዋዕቲ ክሓልፍ ከሎስ ቀሊል ነገር ኣይነበረን። ከምቲ ጉብጣን ዝበሎ ኣርባዕተ ምስ ኣተናያስ እኹላት እዮም ኢልና። 12 ኣብ ሓንቲ ሰዓት ንስዋእ ኣለና ማለት እዩ፣ 18 ደቂቕ። ስለዚ ነዚ ጉዳይ እዚ ቅቡል ስለ ዝገበርናዮ፣ ዋላ ኩሉ ተሓጉሹ። ሸሞንተ ከዓ ኮይና፣ ካልኣይ ሓጎስ መፅዩ። 10 ከዓ ኮይና፣ ዝያዳ ሓጎስ መፅዩ። መሊስካ ከዓ ቴሌፎን፣ ረድዮ ጌርካ ከዓ ይስምዕ ሰልካ ከዓ በዓል ወዲ ማርጋኖ ከዓ ሓሙሽተ ሰብ ረኺብና። 15። መን ተሰዊኡ? ሓደ። መን እዩ ከሱ? ወዲ ረጋሒት። ወዲ ረጋሒት ምዃኑ እኮ መንገዲ ንፈልጦ ነገር ኣይነበረና። መን እዩ ሲ ካብዞም 16 መን እዩ ተሪፉ ዘሎ ዝፈለጥናዮ ነገር ኣይነበረ። ምስ ተኣኻኸብና ግን መን ተሪፉ ተባሂሉ ወዲ ረጋሒት ተባሂሉ። እቶም 15 ልክዕ ኣበይ ቦታ ተራኺብኩም ሽዑ? ኣነ ናብ ዓላ ከይደ ናብ በዓል ወዲ በረ። እቶም ትሽዓተ ተሪፎም ዘለዉ ከዓኒ ምስ በዓል ወዲ ኤፍሬም ኮይኖም ካብ ሓደ ገደለ ከይዶም። ስለዚ በብዘለኻዮ እዩ ተሓጎስ ነይሩ። እዋ፣ ግብዣታት ደኣ ነይሩ። ምዝዋን ምዝንጋዕ ደኣ ነይሩ። ናይ ብሓቂ ተሓጒስና ከምዚ እዩ ነይሩ። ከም ብዙሕ ሕጂ እቲ ዝሕጉሰካ ነገር፣ ዝኣተወ ይኹን ዘይኣተወ፣ ነቲ ጉዳይ ብምሉእ ክኣቱ ይደልዮ ስለ ዝነበረ፣ እዋ። ብፍላይ ከዓ ተኹሲ ገለ ምስ ተሰምዐ ጽቡቕ ተሰምዖ ነገር የለን ኣብ ሳይ ጸንሐ፣ ኣብ ዘይተሳተፈ። ነቶም ተሳተፉ ሲ ከም ሓደ ዓቢ ዕድል ገይሮም እዮም ዝወስድዎ። ኣትዮም ኢሎም ኣይኮነን ዝዛረቡ። ከም ሓደ ዓቢ ዕድል፣ ከምዚ ዝያዳ ብልጫ ዘለካ፣ ኣስመራ ኣትዮም። ስለዚ ከምዚታት ሓጎስ ስለ ዝነበረ ሲ ብዙሕ እቲ ሓጎስ ሕጂ፣ ብ10 ብ5 ተተፈላለኻ ከዓ ስለ ትነብር ኣብ ዘደለኻዮ ንሓደ ሙሉእ ዓመት ተሓጒስና ንኸውን ኢና። ኣብቲ እዋን። እወ። ሎም ምልስ ኢልካ ድሕሪ ነዊሕ ዓመታት፣ ኩሒል ነታ ናይ ሽዑ ፍጻመ ክትስእላን ክትቀርጻን እንከለኻ ሕጂ እንታይ ዓይነት ናይ ታሪኽ መንፈስ ወይ ሓበን ወይ እንታይ ይስምዓካ እስከ ኣብኡ እንዳኣተኻ? እወ። ሎም ተመሊስካ ነቲ ስርሒት እወ። ብኣንክሮ እናኽተንካ። እወ፣ እቲ ሓጎስ ኣዝዩ ጽቡቕ፣ ዝሕጉስ ነገር ክብለካ ከሎ፣ ወዲ ሰብ ግን ስሱዕ እንድዩ። ዝተረፋ ደኣ ከይህልዋ ኢኻ ትብል። እ? እዋ። ወይ ንእግረ መንገድና እንዳዓለባ ነይሩ እንድዩ፣ ወይ ንእግረ መንገድና ሓይሊ ኤሌክትሪክ ነይሩ እንድዩ። ክንደግሞ ንኽእል ነርና ኣብቲ ሰዓት። እዋ። እ? ሕጂ በይና ኣቲና። ኣብቲአን ስለ ዝተዓወትናስ፣ ከክልተ ቡምባ፣ ሓንቲ ቡምባ ኣርቢጂስ መሊስና ኢና። ዋ። ዘይተተኮሰ። እወ፣ ዘይተተኮሰ ንእግረ መንገድና ዝኾነና ናይ ኣብ ቅድሜና ዝጸናሕና ንምህራም ተባሂሉ። ሕጂ ንዑ ሒዝና ዝወጻናስ ኣብኡ ዘይተተኮሰ ኢልና ነጉሂናሉ። እወ። ነቲ ዘይተተኮሰ ቡምባ ናይ ኢድ ይኹን ሓንቲ በዓል ስእለ ምሳና ዝነበሩ ሕጂ ሓንቲ ቡምባ ኣርበጅያ ነይራቶም። ነታ ሓንቲ ሕጂስ እንዳ ዓለባ ክንሃርማ ነይርና። እዋ። እንታይ ኮይና እዚኣ ከ ዘየጥፋእናያ? እንታይ ኮይኑ ከብ ኢድና ዘመረ ዘየጥፋእናዮ? እዚ ዝብል እሳያት እዩ ነይሩ። ኣብቲ ሽዑስ መን ኢኻ ዝብለካ ነገር የለን። ግን ንእግረ መንገድና ስለ ዝሓዝናዮ፣ ኣብ ቅድሜና ጽንሓና ክንቀበለሉ ስለ ዝሓሰብና፣ ኣብ ቅድሜና ከዓ ጸንሓና የሎም ነጀካ ብጾትና። ስለዚ ውዑእ ዝኾነ ስታይ እዩ ነይሩ። ንኣብነት፣ ክሒል ሕጂ ንዓኻ ስለ ነዘራርበካ ዘለና፣ ድሕርታ ናይ 33 ነፈርቲ ምቅጻል፣ ኣብ ውዕዝ ኮይኑ ነቲ እዝን ቁጽጽርን ዝመርሖ ዝነበረ ወዲ ኤፍሬም፣ ጀነራል ስብሓት ኤፍሬም፣ ድሕሪ ክንደይ ረኺብካዮ? ድሕሪ እዛ ስርሒት እዚኣ? ጋብ በዓል ዓተመናስ ብዛዕባ ሓደ ወሪድና። እዋ። ሽዑ ኣነ ተኣልየ፣ ደሓር ኣነ ናብ 84 ወርሒ 5 እንዲ ነይሩ። ኣብ ናይ መወዳእታ 85 ንሳሕል ከይደ። ምስ ወዲ ብርሃነ ከይድና። ንወዲ ኤፍሬም ቀልጢፍካ ረኸብካዮ ድሕርታ ስርሒት? እዋ፣ ኣይረኸብኩዎን። እዋ። ሕጂ ኣብኡ ኣብ ሳሕል ምስ ገድና ግን ሰለስተ ወርሒ ኣብኡ ተቐሚጥና። ኣበይ? ኣብ ሕሽክብ። ምስ መን? ምስ እንዳ ብዝንጋ ስብሓት ኤፍሬም። ኣብኡ ተቐሚጥና፣ እቲ ለይላይና ዝያዳ ከማን ኣብኡ እዩ ማለት እየ። ሰለስተ ወርሒ ተቐሚጥና፣ ካብኡ ንቦታና ተመሊስና ማለት እዩ። ተኸታተልትና፣ ናብቲ ውሽጢ ስርሒት ናይ 33 ነፈርቲ ምቅጻል ዝኣተዉ ኢለ ኣቐዲመ 13 ንውሽጢ ኣትዮም ክብለኩም ጸኒሐ። ብድምር ዳ 16 ዘይኮኑን ከይትብሉ፣ ድምር 16 እዮም ግን፣ ክልተ ኣብ ኣፍ ደገፍታ ትርኳላታ ኩሒል ዘለዎ ምስ ፍጹም ክልተ ተሪፎም ኣለዉ። ጎይትኦም ድማ ካብኦም ርሕቕ ኢሉ ኣብቲ እንዳ ሓሰር ዝበሃል ቦታ ኣብኡ ተሪፉ። እቶም ሰለስተ ኣብ ኣፍ ደገ ትርኳላታ ኣለዉ። እቶም ውሽጢ ዝኣትዉ ድማ 13፣ ድምር 16። ንጹር መረዳእታ ክህልወኩም ኢለ። እዚ ኢለ ናብ ኩሒል ክመልሰኩም። ኩሒል፣ ኣብቲ ፍጻመ ካብ ዝነበረ ምብጋስ ናብቲ ፍጻመ ቁሩብ ምልስ ከብለካ፣ ናብ ስርሒት ኮማንዶ ዝተበገስኩም ካበይ ኢኹም ተበጊስኩም? ናብ ኤርፖርት ክትግስግሱ ከለኹም? ካብ ዓላ። ከመይ ነይሩ እቲ ክትፋነዉ ከለኹም ሽዑ፣ እቲ ስምዒታትን ትወንን ናብ መስዋእቲ ኢኹም ትኸዱ ዘለኹም? ሕጂ ላብ ኣኹሚምን ገሊጽና ተኾንና ሕጺርናዮ እንዲና። ሕጂ እንታይ እየ ክብለካ ደልየ፣ ክልተ መዓልቲ ሰለስተ መዓልቲ እቲ ቅዲ ሕጻ ምስ ወሰደልና፣ ምስቶም ናይ መጽናዕቲ ጉጅለን ውፉያት ናይ በዓል ጎይትኦምን፣ ንሕና ኸኣ ኣነ ምስ ወዲ ብርሃነ ከማን ኢና ነርና፣ እቶም ካልኦት ብጾት ኣብ ካልእ ኣይነበሩን። ስለዚ ሕጂ እዚ ቅዲ ሕጻ እዚ ምስ ሰራሕናዮ፣ ይስራሕ ድኾን ይውዳእ ድኾን ኢኻ ትብል። ኣሻቕሎት ኣለካ። እዚኣስ ንዕወተላ ድኾን ገለ ኢኻ ትብል። ብዝኾነ መንገዲ ግን ኩላ እታ ቅዲ ሕጻ ምስ ተወደአት፣ ጀነራል ስብሓት መጺኡ፣ ንኹላ ምስ ሰኣላ፣ ሓፈሻዊ እቲ መእተውን መውጽእን በዚ ኢና ክንጥቀም ምስ በልናዮ፣ ነዋ። ደሓን እዩ፣ እዚ መእተውን መውጽእን ባዕልኹም ስለ እትትግብርዎ፣ ባዕልኹም ስለ ዝጠዓምኩ፣ ባዕልኹም ስለ እትትግብርዎ ሲ፣ እዚ ጉዳይ እዚ ኩሉ ንዓኹም እንዲ ዝምልከት ብጣዕሚ ጽቡቕ ዝኾነ፣ እቲ መደባት ወይ ከዓ እቲ ቅዲ ሕጻ ተፈጺሙ ኣሎ። ደሓን ጽቡቕ ኢሎም፣ ሕጂ ዕረፉ ኢሎምና፣ ንሶም ከዓ ናብ ዕረፍቶም ከይዶም። ሕጂ ድሕሪ ንሕና ኣብኡ ምውዓልና፣ ኣብ ናይ ምሸት ሰዓት 5 ኸውን፣ መጺኦምና፣ ስብሓት ኤፍሬም፣ ወዲ ኣፍሮ፣ ወዲ በርሄ፣ ጉብጣን መጺኦምና። ሕጂ ነቶም ናብኣ ዝሰርሐንያ ኣብኣ ኩላ ንኻልኣይ ግዜ ሪኦማ። ጽቡቕ እምበኣር፣ ወዲ ኤፍሬም ሕጂ ነቶም ኣጥቃዕቲ ጸውዕዎም ኢልዎም። ኣጥቃዕቲ ከዓ መጺኦም። እዋ። ኣጥቃዕቲ ሕጂ ንሕና መን ንመን እዮም ከጥቅዑ ንፈልጦ ነገር ኣይነበረናን። ኣይኮነን ንዖም ስና ዋላ ነብስና እውን ኣይንፈልጥ ኢና ክንኣቱ ኢልና ናይ ክንኣቱ። እዋ። ስለዚ እቶም ሰባት ምስ መጹ፣ ማርቲ መጥቃዕቲ ክፍጸም እንተ ኮይኑስ ብ16 እዩ ክፍጸም ሰባት ተባሂሉ። እዋ። ሕጂ እዚ ጉዳይ እዚ እዞም ውፅኣት ኣብዚኣ ዘለዉ፣ ኩልኹም ኣብዚኣ ዘለኹም ኣጥቃዕቲ ኢኹም። ነዚ ጉዳይ እዚ ኣጥቂዕኹም ንክትምለሱ እኳ ሃረርታ እንተሎ፣ ብዝኾነ መንገዲ ዘጋጥም ነገር ናይ ኩሉ ኣብ ቅድሚኻ ስለ ዝጸንሓካ፣ ንሕና ኸኣ ኣባኹም እምነት ስለ ዘለና፣ መጽናዕታና ኸኣ ጽፉፍ ስለ ዝኾነ፣ ነዚ ጉዳይ እዚ ፈጺምኩሞ ክትምለሱ ኢና ንደሊ። እቲ ድልየት ግን ኣብ ሓሳብ ጥራይ ክምለስ ዝያዳ ኩሉ ስራሕ እንተ ደኣ ሰሊጥና እዩ ተሓጎስና፣ መስዋእትና ቅቡል እዩ። ነገ ኢሉ። መን ኢኹም ትብል? ስብሃት። እዋ። ደሓር እንታይ ኣለኩም ገለ መለ ኢሉ፣ ብኣመይ ከማን ደጊምናዮ ኣስተቢልናዮ። ክልተ ሰለስተ ኢና ተዛሪቦም፣ ብኣመይ ሓደ እታ ናይ ቀዳማይ ግን ወዲ ሕሪቲ ስለ ዝተዛረበ፣ ድሕሪ ጽቡቕ ጽቡቕ ጥራይ ኢሉ ሰብ ካልእ ርእይቶ ሕቶ ዝበሃል ነገር የለን። ምክንያቱ እቲ መጽናዕቲ ብቑዕ እዩ ተባሂሉ ኣሎ፣ ናይ ቅዲ ሕጻ ብቑዕ እዩ ተባሂሉ ኣሎ። ኣብዚ ሕጂ ብደገ ዝመጸ ሕቶ ርእይቶ በጀካ መዓስ ኢና ንኸይድ ጥራይ እዩ። ስለዚ እዛ ጉዳይ እዚኣ ብከምኡ ምስ ፍጸም ኣብኡ ምስ ወዳእና ዳርጋ ሰዓት 9 8 ኣቢልና ኢና ንዓዲ ጸሎት ንብገስ ማለት እዩ። እዚ እኳ ማለት እንዳ ኣቦይ ፍቓዱ ዝበሃል ቦታ በዓል ጎይትኦም በዓል ባሳ በርሄም ዝፈልጥዎ ኣብኡ ሓዲርና መሲና ብድሕሪኡ ናይ ምሸት ከዓኒ ንጸሎት ኢና ተበጊስና። እዋ። ዓብዪ ቁልቁል ጸድፊ እዩ፣ ጸልማት እዩ። ጨርባሕ ክትብል ኣይትኽእልን ኢኻ። ኩሉ ጽዋር ኣብ ዝባንና እዩ ዘሎ። ምስ ዝተፈላለየ መንገዲ ጽቡቕ ጌርና ኣብ ጸሎት እንዳ ኣቦይ ኪዳዝጊ ብሰላም ኣቲና ማለት እዩ። እዋ። ሕጂ ኣብዚ ብሰላም ምስ ኣተና ኩሉ ነገር ተቐሪብና፣ ሰይቲ መሳበረ ኣላ፣ ቀደስ እያ ሽማ፣ ኣዲኡ ኣላ፣ ኣቦኡ ኣሎ፣ እዋ። እዚኦም ሓለውትና እዮም፣ ጽቡቕ ጌርና ነብል። ድሕሪኡ ኣብ ገለ ገለ እኳ ተገሊጻ ክትኸውን ትኽእል እያ። ምስ በላዕኻ፣ ምስ ሰተኻ ኸዓ ዝመጸካ ሽንቲ ወይ ገለ ገለ ኣሎ እንድዩ። ድሓር ካብ ኩላህና ፍጹም ወዲ ዓማር ሽንቲ ይወጦ። እዋ። ኣብ ሸሓኒ ኢና ንሸይን። ሕጂ ፍጹም ኩላ ምሻን ስኢኑ። ሓፊሩ ማለት እዩ። እዋ። እንታይ ደኣ ክንገብሮ ኢና ተባሂሉ። ካብታ መርባዕ ጸባብሲ ግድን ክሸይን ኣለዎ። ደገ ክወጽእ ደልዩ። ኦ፣ ደገ ክወጽእ ደልዩ። እሞ እንታይ ደኣ ኹን ተባሂሉ። ናይ ሰይቶ ኣቦይ ጊላዝጊ ክዳን ከዲና፣ እዋ። ነጸላ ከም ሰበይቲ ኮይኑ፣ ኣቦይ ጊላዝጊ ሒዞሞ ወሲዶሞ። ሒዞሞ ወሲዶም ኣሺኖም ኣምጺኦሞ። እዚኣ ሓንቲ መስሓቂ ነይራና፣ ኣብቲ እዋን። እታ ናይ ፍጹም እዋን። ሕጂ ሓንቲ ኸኣ ዝዝክራ ከኣኒ እዋ። ክገርመካ፣ ንወዲ ረጋሒሲ እዋ። ሓንቲ ጀሲ ደቂስና ኮለናስ ብልዕሌና ሓሊፋ። ማለት ዋላ ናይ ጽዕነት ትኹን ዋላ ሄሊኮፕተር ትኹን። ስራ ተመለሰ፣ ነታ ክትቀትላ ዝሓሰብካ ከይዳ እያ ኢሎሞ። ኣብቲ ተዓሺግና ኮለና ማለት እዩ። እዋ። እዚኣ ኸዓ ሓንቲ ካልኣይቲ መስሓቕ ነይራና። ኣብቲ እዋንቲ። እወ። ብድሕሪኡ ንወጽእ ካብቲ ገዛ ማለት እዩ። ምስ ወጻና ኸዓ ኩላና እቲ ንፍጹም ዘጋጠሞ ሲ ንኩላና እዩ ከጋጥመና። ምኽንያቱ ምስቲ ዝጸናሕና ጽቡቕ ጌርና ኢና በሊዕና፣ ጽቡቕ ስለ ዝተቐረበና። ደሓር ርሕቕ ምስ በልና፣ በዓል ጎይትኦም ኣብዚ ክንሽይን ንኽእል ኢና ኢሎም ይብሉና። ዋ፣ ኢሳያስ ከኣ ሄይ፣ እሞ ደሓን፣ ቅልጥፍ ኢልና ኩላና ንሽን ምስ በለ፣ ነዚ ካላሽና ኣራግፍ፣ ኣራግፍ ኣቢልና ግደፎ። ተኹሲ ኮይኑ። ኣብኡ። እዋ። ጽቡቕ ተናፊስኩም ማለት። ተገላጊልና። እዋ፣ ምሸት እዩ። እወ። ምሸት ጉልባብ ጌርካ ይኹሉ። ዳርጋ ኲናት እያ እዚኣ። ተገላጊልና። እዋ። ጽቡቕ። እወ። ተኸታተልትና፣ ኣዝዩ ዋሕዚ ዘለዎ ዕላላት ናይ ታሪኽ እዩ እወ። ዘዕልለና ዘሎ ተጋዳላይ የማነ ህድኣት ኩሒል ማለት እዩ። ከምዚ ዝጠቐሶ፣ ኮማንዶ ካብ ዓላ፣ ከም ዝጠቐሶ፣ ኮማንዶና ካብ ዓላ በለስቶ ተበጊሶም ብለይቲ ማይ ሓባር ምስ ኣተዉ፣ ኣብኡ ተሓቢኦም ውዒሎም፣ ንምሸቱ ነቒሎም፣ ካብ ድሕሪ ምሕዳር ጸሎት ክኣትዉን ኣብኡ ተሰቲሮም ድሕሪ ምውዓል፣ ንምሸቱ ተበጊሶም፣ ምሸት ኣብ ልዕሊ ዕላምኦም በርቃዊ መጥቃዕቲ ምፍናው እዩ ነይሩ እቲ ውጥን። ብልክዕ ድማ ከምኡ ኮይኑ፣ ከምዚ ክጠቕሰልና ዝጸንሐ ኩሒል ማለት እዩ። ኣብ ዝሓለፈ ሰሙናት ቀዳማይ ክፋል ናባኻትኩም ምስ ኣበልና ተኸታተልትና፣ ናብ ኩሒል ዘነጻጸረት ሓንቲ ሕቶ ኣቕሪብኩም። ኣብ ዓላ ዝተቐትለ ዝበልካዮ ሓደ ተጋዳላይ፣ ወዲ ፍረዝጊ ጥራይ ኢልካዮ እሞ ቁሩብ ስሙን ዝርዝር ዝበለ ታሪኹን ቁሩብ ተትህበና ጽቡቕ ነይሩ ኢልኩም እሞ ብቐጥታ ናብኡ ብሎ ኣለኹ። ኩሒል ወዲ ፍረዝጊ ኢልካ ጥራይ ሓሊፍካዮ በዓላት ተቐትለ እሞ ኣዚኻ ከይንዋሕኻ ምጥን ኣቢልካ እስከ ኣብርሃለይ። ምጡን እዩ፣ ፍሉጥ ኢኻ ታሪኹ። እዋ። ምኽንያቱ እቲ ሰብኣይ ብዕድመ እውንሲ ኣብቲ ግዜትስ ዕብይ ዝበለስ ካባና እዩ። እዋ። ግን ካባና ንእስ ነጥብ። ሕጂ ኣብዚ ሃገር ዘለዎ እምነት፣ ኣብዚ ውድብ ዘለዎ እምነት ንክልቲኦም ደቁ ባዕሉ ኣሰሊፍዎም። እሱ ዝወዲ ፍረዝጊ ዝበልካዮ ስሙ መን እዩ? ሓጎስ፣ ሓጎስ ፍረዝጊ። እዋ። እዋ። ሕጂ ንክልቲኦም ደቁ ባዕሉ ሰሊፍዎም። እዋ። ምሳና ኣብቲ ናይ ባዶ ሸውዓተ። ስለዚ ተጋዲሎም ከዓ እዚኦም ብሰላም ኣትዮም። ልክዕ ኣበይ ቦታ እዩ ተሰዊኡ? ሕጂ ኣብ እዚ መን ኢኻ ሰሳሕ ከይበጻሕና ንእሽተይ ምስ ተረፈና እንዳኸድና፣ ሕጂ ብድሕሬናን ብቕድሜናን ደወል ደወል ድብላና። እዋ። እዚ ዘልካ ብኩላ ተኸቢባ እያ። ኣብ ሓጺር ነገር እዩ። ሕጂ ወዲ ፍረዝጊ ከምዚኣ ገይሩ ከምዚኣ ክብል ከሎ፣ ዶረት ዓባይ ነይራ። እዋ። ኣምጻ ኣቢላ ሂባ ሂባ ትገድፎ። ኣብ ኩለ ስዋእ ማለት እዩ። ኣይጸንሐን። ኣይጸንሐን። እዋ። ገጽ ጥራይ ይቕይሩ። ኣነ እውን ገጽ ቀይረ ኮይነ ልዕሊ ገጸይ። እዋ። ስለዚ ሕጂ ኣብ እግርና ምስ ቆምና፣ ኣታ ሰላማዊት ኢና፣ ሰላማዊት ኢና ኢሎም ኣነ። ብዝኾነ ሰላም ዝበሃል ነገር ስለ ዘይሃለወ፣ ንዓይ ከዓ ናይ ብኣሞይ ስለ ዝተገልጸ፣ እንታይ ክደግመሉ? እዋ። ጽቡቕ። ተኸታተልትና ዕላልና እናቐጸለ እዩ። ናባኻ ተመሊሰ ተጋዳላይ የማነ ህድኣት ኩሒል። ኣብ ገዛኹም፣ ኣብ ጎርባዓቲ፣ እንዳ ኣቦይ ህድኣት ጊለ ማለት እዩ። ኣብ መንጎ ክልተ ኣዳራሽ ሓደ ጽቡቕ መሕብኢ ተሰሪሑ ነይሩ። እዚ ክትጠቕሶ ነይርካ፣ ክሳብ ሕጂ ጠቐስካያን ኣለኻ። ኩላ እንዳ ኣቦይ ህድኣት፣ እታ ስድራ ውድብቲ፣ ገዛ ድማ ምስጢራዊ ነገራት ካብ ኣንደራት ጀሚርካ ዝመልአ እዩ ነይሩ። ስለምንታይ ኢኻ ጠቐስካ ጸኒሕካ ገርምኒ ኣሎ፣ ክቕጽል እየ። ኣዳራሻት ሓደ ጽቡቕ መሕብኢ ተሰሪሑ ነይሩ። ብውሽጢ ውሽጢ ኸኣ ናብቲ የማነ ጸጋሙ ዝርከብ ክልተ ኣዳራሻት መስሎኺ ተገይሩሉ ነይሩ። ስለምንታይ እዩ ከምኡ ተገይሩ? ኣብ ካልእ ከባቢታት ከ ከምዚ ዓይነት ናይ ውሽጢ ውሽጢ ገዛ ነይሩ ዶ? ተጋዳላይ ኩሒል ናብ መልስኻ። ደሓን ናብታ ናይ ገዛና ክምልሰካ። እዋ። ሕጂ ኣብ ገዛና እንድሕር ኮይኑ፣ እታ ካብ ገዛ ናብ ገዛ መሰጋገሪት፣ ቅድም ብባህሪ ዝተሰርሐት መእተዊትን መውፅእን ናብ ክልተ ገዛ እያ። ንሰውራዊ ተልእኾ ኣይኮነን ተሰሪሓ። ኣይኮነትን። ሕጂ ግን እዋ። ደሓር ግን ናብ መዓላ ክትውዕል ከ ኢላ። ዳሕራይ እንድር ምስ ፈሓርና ኣብቲ ዓቢ ገዛ፣ እዋ። ኣብቲ ሓደ እቲ ገዛና ሕጂ ክልተ ዝኾነ ገፊሕ እዩ። ብዝኳሕኩሖ ናይ ጸላኢ ነገር እንተ ደኣ ሰሚዕካ፣ በቲ ሓደ ክትወጽእ ትኽእል ኢኻ። በቲ ሓደ ተሊእካ፣ በቲ ሓደ ትወጽእ ኢኻ። እዋ። ሕጂ እታ እንድር ኣብቲ ውሽጢ ጽቡቕ ነይራ። ከም እምነት ከኣ ንጥቀመላ ከኣ ነይርና። ኣብ ምጥቃም ከማን፣ እቲ ሓሳብና ዝነበረ፣ ዋላ ንንብረት ንገለ መበገሲ እዩ ነይሩ። ሕጂ ኣብ ንብረቱ እውን ኣይተጠቐምናሉን፣ ንብረቱ እውን ምጥቃም ረኺብና ኢና። ምኽንያቱ ደሓር ዝሓርሲ ናብ ከምዚ ተልእኾ ኣውዒልኩሞ ኢኹም። ኣወ፣ ሕጂ ከም ሓደ ግዜ ኣብታ ገዛ ዝተጠቐምናላ፣ ኣነ ለይቲ ኣትየ ናብቲ ገዛ። እዋ። ሕጂ ለይቲ ምስ ኣተኹ፣ ኣጋጣሚ ወተሃደራት ሰዓት 5 ወጋሕታ ዓዲ ተኸቢቡ። ሕጂ መንጽር ከማን እቲ ሓበሬታ እንታይ እዩ ነይሩ? ወንበዴታት ኣትዮም ኣለዉ ኢሎም እቶም ወተሃደራት ይዛረቡ። ክገርመካ ሕጂ ብቐጥታ ነታ ገዛና ከቢቦማ። እዋ። ካልኦት ከውን ተኸቢቡ እዩ። ሕጂ ደሓር ምልሻ ስርናይ ኣለዉ። ንፉዓት እዮም። ሕጂ ነቦይ እንታይ ይብልዎ? ወተሃደራት ኣትዮም ኣለዉ እሞ ገለ ንገር ገዛ ከይህሉ ይብልዎ። እወ ኣሎ ኢልዎም ካብ ኣቦይ። ንፉዓት ክትብል ምስ ሃገር ዝደናገጹ እዮም ነይሮም። እዋ። ዘይከምቶም ካልኦት። እዋ። ሕጂ ኣብታ እንዳ ኣትየ። ሽዑ ከዓ ምስ ካላሽን እየ። ሕጂ ምስ ካላሽን እየ ኣብታ እንዳ ኣቱ፣ እታ ገዛ እሳ ትኽፈት። ኣብታ እሳ ኣነ ዘለኹዋ። እዋ። ሕጂ ውሽጢ እንተ ስለ ዝኾነ፣ ኣብቲ ርእሰይ ከምዚ ኣቑሑት ናይ ጀንቢል ናይ ገለ ሕማቕ ወዲ ሕማቕ ኣብ ርእሲ ናይታ እንድር ነይሩ። ሕጂ እዞም ወተሃደራት ኣብኡ ሓኺሮም ነቲ ኣቑሑት ኣውሪድ ኣብ ርእሰይ ይሽሕሽሕዎ። ሕጂ ርእሰይ ምስ ከዓዎ፣ ኣቦይ ከዓ እንታይ ይገብር? ኣጣል ነይረን። ሕጂ እዘን ኣጣል ነዞም ቆልዑ ጸባ ከይስእኑ ገለ ኢሉ፣ በታ ኣፋ ጠጠው ኢሉ፣ እተን ኣጣል ከኣ ናብቲ ዘለኹ ሓኺረ። ኣሃሮም ዘሎ፣ ጣል ዘሎ፣ ሕጂ ሕጂ ክብሉ እቲ ንእሰይ። እዋ። ትኽ ኢሎም፣ ናብቲ ጓል ድቢት፣ ናብቲ ሓደ ገዛ ትኽ ኢሎም ከይዶም፣ ኣብኡ ሽዑ ቀልጢፎም፣ እቶም ሚሊሻ ሰናይ ዝብለካ ዘለኹ፣ እንቋቑሖኦም ዘሎ፣ እንጀራኦም ዘሎ፣ ገለ ዘሎ፣ ኩሉ ገይሮምሎም። ንዓይ ሽዑ ካብ ኣውፅን። ካብ ኣወፅኤ ኣብቲ ሓደ ገዛ ክወፍር። ኣነ ሕጂ፣ ካልኣይ ከይደግሙ፣ ኣብታ ካልኣይ ከኣ ክኣትዋ ስለ ዘይደሊ፣ ክኸይድ እየ ኢለ። ናበይ? ንደገ። ንሰውራ ዋላ ንደገ? ንደገ ክኸይድ ኢሎም። ኣይትኸይድን ኢኻ ኢሎምኒ። ደገ ክትብል ንጹር ክኸውን እቲ ታሪኽ፣ ንፋስ ክትረክብ እዩ እምበር ንወጻኢ ማለት ኣይኮነን። ክኸይድ እምበር፣ ደሓን እንተልዩ እቲ ቦታሲ፣ ኣምልቑኒ ኢለ። ካብቲ ገዛ። ካብቲ ገዛ ንክትወጽእ ጥራይ። እወ። እወ። ሕጂ ኣይትወጽእን ኢኻ ኢሎምኒ። ኣብዚኣ ኢኻ ትጸንሕ። ኩሒል ደኣ ንስደት ሓሲቡ ነይሩ ኮይኑ ከይትብሉ ኢለ እየ። እወ። የነጽሮ እየ ዘለኹ ተኸታተልትና። ከስተንፍስ ስለ ዝደለየ ደገ ዝብል ዘሎ። እወ። እወ። እንጀራ በላ ምስ በልዓ፣ ቀልጢፎም ክኸዱ እዮም ካብዚ ገዛ። እወ። እንታይ ገደሸካ፣ ኣብዚ ኮፍ በል ባዕልና ድዩ ኢለካ። ሕራይ ኢላ ኣነ ኮፍ ኢለ። እወ። እንጀረአን በሊዐን፣ ገለ በሊዐን፣ ከይደን። ሕጂ ክልተ ብጾት። እወ። ኣብኣ ግን እንታይ ክመጸካ እየ? ቀንዲ መበገሲ ሕቶይ ተኸታተልትና፣ እዚ ከምዚ ዓይነት እንዳ ኣቦይ ህድኣት ጊለ ተሰሪሑ ዝነበረ ኣንደራሲ፣ ንሰውራዊ መዓላ ድዩ ተሰሪሑ፣ ሸጓጉጥን ቦምባታት ንክቕመጠሉ፣ ውፍያቱ ንክሕብእሉ ድዩ ተሰሪሑስ፣ ወይስ ንኻልእ ተልእኾ እንድያ ነይራ? ንኻልእ ተልእኾ እዩ ካብ መጀመርያ ተሰሪሑ ኢልካ መሊስካልና ኢኻ። ድሕሪኡ ከ ንኸምኡ መዓላ ክውዕል ጀሚሩ ድዩ? መዓላ ደኣ ውዒሉ እንድዩ። ውዒሉ እዩ። እወ። እሳ ደልየ። እወ። እሳ ደልየ። ኣብ መዓላ ውዒሉ እዩ። እወ። መዓት፣ ኩሉ ንብረት ነቐምጠሉ ገለና። ንብረት ነቐምጠሉ። እወ። ዋላ ሓንቲ፣ ብጸላኢ ኣብኢታት ዘጋጠመና ነገር ዋላ ሓንቲ ኣይነበረን። እወ። ኣብኣ ከለኹ ደቂሰ ከለኹ እታው ተዘይኮይና፣ ንሳቶም ከኣ ሳላ እቶም ወተሃደራት፣ ላዕልን ታሕትን ዝበሉ ከዓኒ ዝኾነ ዘጋጠመኒ ነገር የለን። ጽቡቕ። ሕጂ ኣብኣ ከለኹ ግን ክብለካ ተኣሳስረልና። እወ። ክልተ ብጾት፣ እቲ ምሸት ንገዛኻ ስገር፣ ገዛኻ ዘይትሓድር ዝበሉኒ፣ እወ። ኣብቲ ስግር ናይቲ ዓዲ ዓጸገደ ኣሎ፣ ኣብኡ ይጽበዩኒ ኣለዉ፣ ሚለን ወዲ ሓጎስን። እወ። ንሕና መብራህቱ ሚለ ማለት ድዩ? እወ። እወ። ሕጂ ንሕና ንስራሕ ኢና መጺና ዘለና። ስራሕ መጺና ኮለናስ ንገዛኻ ከደይትእለ ስለ ዝበሉኒ እየ ተኣልየ ዘለኹ። እወ። ስለዚ ሕጂ ንሳቶም ነቶም ወታደራት ንስራይ ኦሮማይ፣ ሒዘንኦ ኣለዋ ገለ መልታት ኢሎም። እወ። ክላ ተኹሲ ንሰማዕና። ዋ፣ ስቕ ኢሉ ክተሓዝ ኣይክእልን እዩ፣ ገለ መለ ኢሎም ክወዳደሩ ጸኒሖም። እወ። ከይትፈልጦ ኣነ ሕጂ ርባርባኦ ገይረ፣ ናብኦም ገይረ ሕውስ እብል፣ ንሳቶም ከኣ ልክዕ ተሓጒሶም ንቀባበል። እወ። መደብና ሕጂ ናበይ ይመስለካ? መደብና ኣብ ርእሲ ዓዲ፣ ኣብ 90፣ ኣብ ርእሲ ዓዲ። እወ። ከቢድ ብረት ክትድርብ ነስመራ እሞኒ፣ ኣብ በዓል መርሓ ንኾንኩም፣ ሓበሬታ ክትህቡ እዩ ተባሂሉ እዩ። እወ። ሕጂ ናብኡ እንዳኸድና ከለና፣ ዓዲ ቀሺ ጌርና ዝባን መርሓኖ ንኣቱ። ሕጂ እዛ ወተሃደር በዚ ቅድሜና ትሓልፍ። እምባእ፣ ኣታ ነዋለ እዞም ወተሃደራት። እወ ነዋለ እያ። ኣነ ሚለን ንድሕሪት ከምዚ ኢልና ንድሕሪት ምልስ ኢልና። እወ። ሕጂ ወዲ ሃይላይ ነጸላ ገይሩ ስለ ዝነበረ፣ ሪኣቶ ትኸውን እያ ገለ ኢልና ትኽ ኢሉ መንገዲ ቀጺሉ። ወተሃደር ንዓ ትብሎ። እዋ፣ ሕራይ ኢሉ ይቐርባ። ካበይ መጺኻ? ካብ ዓዲ ቀሺ። ዓድኻ ኸ? ዓዲ ቀሺ። ናበይ ኢኻ? መርሓኖ። ናይ ቤተሰብ ኣብኡ ኣለውኒ። ሕጂ እምበኣር ኢላ ትጥምቶ። ኦይ፣ ኣውጽኣ ኣቢሉ ሂቡ ገድፋ ሽጉጥ ገይሩ። ኣብኡ ቀተላ። እንታ ወተሃደር። ኣታ መንገድና ከዳ። ዋ፣ እሞ እንታይ ደኣ ክገብር? ክተሓዝ? ኦይ፣ ጽቡቅ ጌርካ። ደሓር እቲ ጉዕዞና ኸኣ፣ ሪትረስ በሉ፣ ቀልጢፍኩም ተመለሱ፣ ደሓን እታ ዝሓሰብኩማ ስለ ዘይጠዓመት ተመለሱ ኢሎምና። እዋይ፣ ክልቲኤን ብሓባር ኮይነን። ፈሺላ እታ ተልእኾኹም። እወ። እታ ክትገብሩዋ ዝሓሰብኩም። እወ፣ ተመሊስና ኣብ ቦታና መጺና ኣብለካ። ጽቡቅ። ጽቡቅ ታሪኽ ኢኻ ተዕልለና ዘለኻ ተጋዳላይ የማነ ህድኣት ኩሒል። ነቲ ታሪኽ ንምትእስሳር ኢለ ዘምጻእክዎ ነጥቢ። ተኸታተልትና ኣብቲ እዋን እቲ ከምቲ ኩልኹም እውን ብታሪኽ ትፈልጥዎ እዛ ናይ ኣንደር ጉዳይ ኣብ እንዳ ኣቦይ ህድኣት ጊለ ስድርኡ ንኩሒል ማለት እዩ ዘምጻእክዋስ ኣብ ብዙሕ ከባቢታት ንውድባትና መዕቆቢ ነቲ ኣጽዋራት ቦምባታት ይኹን ሽጉጥ ከላሽን ይኹን መዕቀቢ ዝኸውን ኣንደራት ይስራሕ ነይሩ። ብጀካ እዚ ኣብ ጎረባዕቲ ስድራ ቤት ናይ ኩሒል ኣብ በዓል ማይ ተመናስ ነይሩ። ኣብ ካልእ ከባቢታት እውን በብኩርንዑ ነይሩ እዩ። ንዕኡ ንኸተናኽፍ ኢለ ዘምጻእክዎ እየ። ካብ እንዳ ኣቦይ ህድኣት ጊለ ስድራ ቤት ኩሒል ከይወጻና ተኸታተልትና፣ እታ ስድራ ቤት ግን፣ እታ ስድራ ቤት እውን ኩላ ውድብቲ እያ ነይራ። ኩሒል ተወዲቡ፣ ነቦኡ ወዲብዎ፣ በዓልቲ ቤቱ ውድብቲ ነይራ። ሓዉ እውን ሚካኤል ህዳት፣ ንኩሒል ሓዉ ማለት እዩ። ሚካኤል ህዳት ዝበሃል እውን ንሱ እውን ውድብ ነይሩ። እንታይ እዩ ገይሩ እቲ ታሪኽ ጸኒሕና ከነምጽኦ ኢና። እዚ ምስኡ ዘሎ ሕጂ እንታይ ደኣ እዩ ካልኣይ ጋሻ ክሳብ ሕጂ ኣፉ ዘይከፈተ ክትብልዎ ዝጸናሕኩም፣ ሓዉ ንየማነ ህድኣት ኩሒል፣ እሱ እውን ታሪኽ ዝሰርሐ ሚካኤል ህድኣት ጊለ እዩ ምስኡ ዘሎ። ጽንሕ ኢልና ኣብ ኣጋ መወዳእታ ሓንቲ ዕድል ክንህቦ ኢና። ሕጂ ግን ናብ ኩሒል ክመልሰኩም ተኸታተልትና። ኩሒል፣ ካብቲ በዓልቲ ቤትካ እውን ጽገ ማለት እዩ። ብስውር ስርሒት ምስ ኣቦይ ግደ ድዩ? ግደ። ግደ። ምትእስሳር ነይርዋ። ንሓድሕዶም ጥራይ ዝፈላለጡላ ረቂቕ መሓውር ነይሩ። ንዕኦም ዝወደቦም ድማ ነቦይ ጊለ ወዶም ሚካኤለ፣ መኽሱ ንሓውኻ ሚካኤለ ማለት እዩ። ካልእ ሚካኤለ እዩ ተኸታተልትና። ከመይ ኢሉ እያ እዚኣ ጉዳይ እዚኣ ክትከውን ክኢላ? እስከ ከመይ ኢሉ ንጽገ ኣካል መዋድብቲ ነቦይ ግደ ክትከውን ክኢላ? እስከ እዚኣ ኣብርሃሎም ተኸታተልትና። ኣብ ታሪኽ እውን ስለ እተናኽፍ። እወ፣ ጽገ ኩሉ ሻዕ ኣብ ዓዲ እያ ትቕመጥ። በዓልቲ ቤትካ? እወ፣ በዓልቲ ቤት እያ፣ ኣብ ዓዲ እያ ትቕመጥ። እወ። ሕጂ ኣቦይ ግደ ብኣስመራ እንድሕሪ መልእኽቲ ልኢኽናዮ፣ ጽገ ክትቅበሎ ከም ዘለዋ። ኣቦይ ደየለ ክጸንሕ ክእል እዩ። እዋ። ሕጂ ዓዲ ምስ ወረደ ኸዓ ብግደስ ንመን እዩ ክህባ? ንጽገ ይህባ። ስለዚ እታ ተተኣሳስሮም ንኽልቲኦም እሳ እያ። ኣብ ገዛ ኣትዩ ከዓኒ ቀዳመይ ተቐበለቶ ከዓኒ ብዛዕባ ቡኑ ገለ መሊኡ ገለ ከዓ ንሳ እያ። እዋ። ስለዚ ንዕኡ ጥራይ ዘይኮነት ኩሎም እዞም ንገልጾም ኣብ ከባቢና ኣብቲ ዓዲ እንድሕር መጺኦም ብፍላይ ከማን ኣብዞም ናይ መጽናዕቲ ጉጅለ ዓቢ ታራ እዩ ነይርዋ እንስሳ። ክብለካ እኽእል። እታ መርበብ ከዓ ንሓድሕዶም ጥራይ ዝፈላለጡ። እወ። ጽገን ኣቦይ ግደን ሚካኤልን እምበር እወ። ካልኦት ኣይፈልጥዋን እዮም። ነታ ኣይፈልጠን ኢና። ስውር ስርሒት እያ። ስውር ስርሒት እያ። እዋ። እቲ ሓደ ዝፈልጦ እኮ እቲ ሓደ ክፈልጦ ይብሉን ወይ ከዓ ክልቴኻ ክትሰርሓ ክትክእል ኣለካ። ተኸታተልትና፣ መዋድብቲ ጽገ በዓልቲ ቤት ናይ ኩሒል ንብሎ ዘለና ኣቦና፣ ኣብቲ ሓርነታዊ ቃልሲ ኣርባዕተ ደቆም ነዚ ነስተማቕሮ ዘለና ናጽነት ዝገበሩ ጅግና ኣቦና እዮም። ንሶም ድማ ውፉይ፣ ደቁ ጀጋኑ፣ ኣቦኦም ጅግና። ዝገርም ምትእስሳር ናይ ታሪኽ ዘሎ እዩ ኣብዛ ሃገር። እዚ ኢልና ናብ ኩሒል ክመልሰኩም ተኸታተልትና። ከምዚ ነዕልሎ ዘለና ታሪኽ 13 ኮማንዶና ናብ ውሽጢ ናይተን ነፈርቲ ኣብ ኤርፖርት ዝነበሩ ምስ ኣትዉ ነቲ መጥቃዕቲ ንምጅማር ምስ ተዳለዉ ኢሳያስ ብዝሃቦ ሓበሬታ መሰረት ናይ መጀመርያ ቦምብ ዝተኮሳ ኣብ ውሽጢ ኤርፖርት ተጋዳላይ ወዲ ማርጋኖ እዩ። ካብቶም ሚጋት ከጥቅዑ ተመዲቦም ዝነበሩ ወዲ ማርጋኖ ብመሓሪ ዝብል ኮድ ሒዙ ዝነበረ እዩ። መሰረት ኣብታ ታሪኽ ትፈልጥዎ እንተኾይንኩም ኣብታ መጽሓፍ 18 ደቓይቕ። ኣቐድም ኣቢለ ኮማንዶና ቅድሚ ምእታዎም ናብ ኤርፖርት ኣብ ሓሙሽተ ምክፍፋል ናይ ስራሕ እዮም ገይሮም ኢልና ነይርና። እቲ ሳይ ጠቒሰልኩም፣ እቶም ሰባት ድማ ክጠቕሰልኩም፣ ነፈርቲ ኣብ ኤርፖርት ኣንቶኖቭ ዘጥቅዑ ሰመረን ወልደማርያምን ነይሮም። ሄሊኮፕተር ከጥቅዑ ዝተመዘዙ ጸጋይ፣ እምባየ፣ ስእለ፣ ግርማጽዮን ነይሮም። ጀትን ቦታ ነዳድን ከጥቅዑ ዝተመደቡ ይሕደጎን ኣርኣያን ነይሮም። ሚጋት ከጥቅዑ ዝተመደቡ ድማ መሓሪ፣ ድመርጋኖ ዝበልኩኹም ኣቐዲመ ማለት እዩ። ብኮዶም እዩ ዝጠቕሶ ዘለኹ። ኣስራት፣ ቅሱን፣ ዓይነ ኣለም ነይሮም። ኣብ ትርኳላታ ተሪፎም ነቲ ኩሉ ምዕባሌታት ዝከታተሉ፣ ኮማንዶ ኣጥቂዖም ክወፁ ከለዉ ሓበሬታ ዝህቡ ዝተመደቡ ድማ ኩሒል ናይ ሕጂ ጋሻና ኮይኑ ዘሎ የማነ ህድኣትን ካልኣዩ ድማ ፍጹምን ነይሮም። እቲ ታሪኽ ጽሙቕ ብዝበለ ምትእስሳር ክጥዕመኩም ኢለ ዘምጽኦ ዘለኹ። ኩሒል፣ ኣብዚ ጠቕሶ ዝጸናሕኩ ታሪኽ ከመይ ልክዕነት ኣሎ ድዩ? ጽቡቕ ኣሎ። እዋ። ካልእ ምስዚ ተኣሳሲሩ ዝኸይድ ዘሎ ተኸታተልትና ሕጂ ንሓዉ ንኩሒል ምሳና ዘሎ ጋሻና ሚካኤል ህድኣት እሱ እውን ታሪኽ ዘለዎ እዩ። ኣፉ ከነኽፍቶ ኢና። ኣቶ ሚካኤል ፈለማ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ኩሉ ኣማን ድዩ? ጽቡቕ፣ እግዚኣብሔር ይመስገን። እዎ። ይመስገን። እሞ ተኸታተልትና፣ ድሕሪ ግዜ ዝሓለፉ ቅድሚ ቁሩብ ዓመታት፣ ተጋዳላይ ሚካኤለ እውን፣ ዓይኑ ናብ ዓይነ ስውርነት ከይዱ ዘሎ እዩ። እሱ ጸኒሕልና ንመጾ ንኾን ምናልባት ኣብ ካልእ ግዜ። ንሕጂ ግን እታ ናቱ ታሪኽ እንታይ እያ ንእትብልዋ፣ እታ ኩሉ ግዜ እውን ኣብ ቅያ 18 ደቃይቕ ተጠቒሳ ዘላ ከብራህልና እዩ። እንታይ እታ ናትካ ታሪኽ ሚካኤለ? ዝኾነ ይኹን፣ ህዝቢ ኤርትራ እዋ። ቅልል ዝበለ እዩ። እዚ ሲ ጌርና ክንብል እውን ኣይንከኣልን እዩ። እዋ። ብልክዕ እንድሕር መጺና፣ ህዝቢ ኤርትራ ቀሊል ሰብ ኣይኮነን። ብዝኾነ ይኹን ኣነ መጀመርታ፣ ክጅምሮ ከለኹ፣ ኩሒል እዩ ንዓይ። ዋላ እኳ 77 ውድብ ነይረ ይኹን እምበር ንዓይ ኩሒል እዩ እዚ የተወኒ። እጂ እቲ ናብ ስድራ ቤት ምእታው እንታይ ጸገም ምስ መጸ እዩ ከምዚ ገይሩ ህዝባዊ ግንባር መስለካ? ቀሊል ኣይኮነን ህዝባዊ ግንባር። እዋ። ምኽድዓት ነይሩ ኣብዚ በዓል 81፣ 82 ብዙሕ ነገር ነይሩ። ሕጂ ከምዚ ምስ ኮነ እዋ። እቲ ስድራ ቤት ኣሕሊፉ ኣይወሃሃብን እዩ ብዝበሃል ሜላ እዩ ከምዚ ገይሩ ህዝባዊ ግንባር። ናብ ስድራ ቤታዊ ምውድዳባት ዝገበሮ። ዝገበሮ፣ ክድዓት ነይሩ። ነዚ ጉዳይ እዚ ክፍጽም ከኣኒ ኣሕሊፉ ክወሃብ ኣይክእልን እዩ። ኩላትካ ነዳ ኣብ ሓደ ተኣሽሙ ትጠቕ ኢኻ። ግን ከምዚ ስለ ዝኾነ ህዝባዊ ግንባር ገይርዎ ተዓዊቱሉ ኸዓ ተሰሪሕዎ ኸዓ። እዋ። እዚ ሕጂ ሰሪሕና ንብል ዘለና ስራሕ ኣይሰራሕናን። ዝሰርሐ ህዝቢ ኤርትራ እዩ። ዝሰርሐ ህዝባዊ ግንባር እዩ። ሕጂ ኸዓ ቁሩብ ኣነ ንእሽተይ ጭንፍል ከብል እዋ። ኣብዚ ጉዳይ እዚ በዓል ጉብጣን በዓል ኢሳያስ እዞም ኣርባዕተ ሰባት ብዓረብያ ገይረ የእትዎም። ሕጂ ንስኻ ኢኻ ተእትዎም ነይርካ? እወ፣ ኣብ መንጎ ካበይ ናበይ? ካብ ሰላዕ ዳዕሮ ጓል ኣብርሃ ሒዛቶም ትመጽእ ክብራ ይመጹ። ነዞም ሰባት እዚኦም ብዓረብያ ገይረ የእትዎም። ከእትዎም ከለኹ፣ ብጣዕሚ፣ ሓያላት እዮም እቶም ደቂ። እዋ። ብፍላይ ኢሳያስን ጉብጣን ዝበሃሉ ጀጋኑ ንበይኖም እዮም። ምሸት ኣርኢኻዮም መገዲ፣ በዚኣ ሓሊፍና ብሉኻ ቀትሪ ምስ መጹ። ኣስመራስ በዓል፣ ኢሳያስ ብዙሕ ኣይፈልጣን እዩ ነይሩ፣ ዝገርመካ። እዋ። ብዝኾነ ግን እቲ ትኩርነቶም፣ እቲ ጅግንነቶም ከምዚ ጌርና፣ ንሕልፎም ጉዳይ፣ እዚ ጸገማት ናይ ኤርትራውያን ምስ መጸ፣ እቲ ክድዓት ዝበልኩኻ ክድዓት ምስ መጸ፣ ጉዳይ ናይ ኣንያፖርቶ ምስ ተኻየደ፣ እዚ ኣመሓዳሪ ናይ ኢሰባ መን ኢኻ ትብሎ፣ እዚ ሶኔ መዓሾ እዋ። እክብ ኣቢሉ ነዞም ኩሎም ከዳዓት ሻዕብያ ባዕልኹም ኢኹም ኣብ ዘለኹም ኢልዎ። ድሕሪ እቲ ናይ ኮማንድ ምስ ተኻየደ፣ ሽዑ እዮም ዝፍትሹና ከዳዓት ንዓና፣ ንዓይ፣ ንኽብራ፣ ንኤልሳ። ድኳን ኤልሳ። እወ። እዚኦም፣ ነዚኦም ዘእትውዎም ንዓይ ብሓወይ፣ ንኽብራ ብተኪኤ ብርሃነ። ሓዋ። ወዲ ኤልሳ። ሓዋ። ክብራ ከኣኒ ኣባል ናቶም ስለ ዝነበረት፣ ካብ ጎርባዓቲ ድዩ ካብ ዓተመናስ ንዕቶም ደጋድል በዓል ኢሳያስ ንገዛ ሰላዕ ዳዕሮ ንሳ ሒዛትለይ ትመጽእ። ነእትዎም ብሓደ ከምዚ ኮይኑ፣ ብዝኾነ ይኹን ኣብቲ መጨረሽታ ክንመጽእ ብዙሕ ነገር ነይሩ። ሕጂ እንታይ ንገብር? ንኣነ ክተሓዝ ከለኹ፣ እዋ። ዓረብያ ጥራይ ሒዘ እየ ዝመጽእ። መእተዊ ኣለዋ፣ ዝኾነ ነገር ኣይነበራን። ኣቑሑት ነይረን፣ ኣነ ንኤልሳ ዝሃብኩወን ኩሒል ዝሃበኒ። እዋ። ዋዕ፣ ምስ ተታሕዘት፣ ዋዕ፣ እሞ እዛ ቆልዓስ ምናልባሽ ኣይትጻወርን ትኸውን ኢለ ንዕአን ከምጽእ ኢለ ነስመራ ዝኣቱ ኣነ። እንታይ እንተን ኣቑሑት? ሸጓጉጥ። እዋ። ነዚአን ገለ ምናልባሽ ኣይትጻወርን ኢለ ኣነ ክኣቱ ከለኹ ኣብ ብሎኮ እዮም ዝጸንሑኒ ሽዑ። ኣብ ብሎኮ ጸኒሖምኒ ሓደ ትግራዋይ እዩ፣ ሚካኤል ሽመይ ኣይፈልጦን እዩ፣ ወዲ ህድኣት ጥራይ ወዲ ህድኣት። ናበይ ትኸይድ ኣለኻ? ዋ፣ ይሄ ነስመራ ክልተ ዓበይቲ ንስቲ ነይረና፣ ንስቲ ኮታተይ ዝኾና ምሳይ ጽዒነየን። ስምዓኒ፣ እዚ ኣለዉ ደቂ ሓወቦኻ ሕጂ ትገብር ግበር ይብለኒ። እዋ። እንታይ ገይሮም? ኣነ እኮ ንፈልጦ ይብለይን። ዝልዝል ኢለን ወሪደን ዘና ኣንስቲ ሰለስተ ጦር ብድሕረይ መጹ ድፋዕ ሒዞም ጸኒሖም። መጺኡ ኣሎ ምስ በልዎም። ኣብዚ ዓረብያ ይድይቡ። እባ፣ እንታይ ድኾንኩም ኢኹም ምስ በልክዎም፣ ንዳው ይብለኒ ኣምሓርኛ ገይሩ ጎጃሜ እዩ። ኣዎ። እሺ ኢለ፣ እንታይ ስለ ዝገበርኩ ገለ መለ ብሎም ኣለኹ ሕጂ። ፈሊጥካ? እወ። ሕጂ ነዚ ፈረስ ከምዚኣ ገይሩ ጣዕ ኣብሎ ብእግሩ ገይሩ። ንሱ። እቲ ኣምሓራይ። ሓር እዚ ፈረስ ሓያሊ ከምዚኣ ገይሩ ነዚ ዓረብያ መን ክዝውራ? ራእሲ ወንበር እዩ እኮ ፈረሱ። ኢልዎ። ይብሎ፣ ይብል። እዩ ኣምሓርኛ ከዓ ፅቡቅ እዩ ዝፈልጥ እቲ እዋንቲ። ብዝኾነ ተተሓሒዝና ሰለስቲኦም እዞም ጦር ሒዘዮም ጎዳይፍ ኣት። እዋ። ርኢ ተበልኩ ብየማነይ ኣታ መሓጣ ናይ ደቀ ምሓረን ናይ መንደፈራን ኣብኣ ተሓቢኣ ሮንዳ። ዋ፣ ተወዲኣ እንዲያ ላ መዓልቲ። ኢለ ጥውይ ኣቢለ ንሰላዕዳዕሮ ገጸ የርእዮም ኣፍራስ ማይ ክህቦም የብሎም። ሰውነትን እንዳትጎዳ ኣብልኒ። ምን ስላደረኩት። ዳርጋ ክትሓዘን ደልዩ ተጓናኒፅና እቶም ክልተ ህጂ ነቲ ዓረብያ ተሓቢሮም ስለ ዝጸንሑ ከምዚ ገይሮም ገለ ፈታትሽዋ ገለ መለ። ኣነ ኸዓ ነዚ ማሕራይ ተተሓሒዝና እንዳ ፍቓዱ ንኣቱ ሰለስተ ስካልያን ከምዚኣ ኢለን ፍቓዱ እንክስከ ናይ ማይ ኢለ ከምዚኣ ገይረ ሰልዲ ክህባ በዛ ካልእ ታክሲ ቢልን ነይሩ። እጂ ብዙሕ ኣይተጨነቅኩን ኣነ። ስማ ወንድሜ ምን ስላደረኩን ገለ መለ ብሎ ሰውነት እንዳትጎዳ ኢሉ መልሺ ታሽሙ ገብረለይ። ኣንታ ርጉም ዘርኢ ጠፊእኻ እምበኣር ትብለኒ ህጂ ፍቓዱ። ደሓን ኣጆ ክጸገም የለን ኢለ ወዲ እዛ ብረት ከምዚኣ ገይረ ሒዝዋ ኣምፃእ ኣቢለ ኣነ ህጂ ኣብዚኣ ትየ ድሃርሞ። እቲ ወተሃደር ምስ ብረቱ ከሎ? ምስ ብረቱ። ኩላ ሓደ ሕልፈት ኢልካ ኢኻ? ሕልፍላኒ። እዋ። እዚኣ ሃረምኩ ህጂ ኣብዛ መንጎ ክልተ እግረይ ጥቕልል ኢሉ ወደቕ። ነዛ ጸጋሚት እግረይ ስግር ኢለዮ። በዚ ምእተው ኣለዎ እቲ ገዛ ፈልጣ እየ ብኣገረ ትኺለ ንጎዳይፍ እንዳ ኣምነሳት እየ ስበጽሕ። ኣምሊጥካ? ኣምሊጠ። ንሳቶም ኣይረኣዩንን። እጂ ከይደ እቲ መደበይ ንንዳ ኤልሳ እዩ። ምናልባሽ ገለ ከይህሉ ኢለ ካብኣ ኣብ እንዳ ኤልሳ እሳቶም እዞም ከዳዕ ሽዑ ትኽ ኢሎም እንዳ ኤልሳ ከይዶም ማኪና ገይሮም። እዋ። ኣብኣ እዩ ክኸይድ ኢሎም። ኣብኣ ኣትዮም ገዛ ሓንቲ ይበሉን። ብዝኾነ ኣነ ህጂ እንዳ ኣምነሳትየስ ኮይነ ኣትዮማ ከለዉ እዮም ገዛ ኢለ ነታ እንዳ ማዕጾ ናይ ኤልሳ እንዳ ኣምነሳትየስ ዝኸፍት ኣለዎ። ሓደ ከዓ ንጽርግያ እዩ። እምኒ ገይረ ሃርማ። ምናልባት ተልየን ክወፅኦም ኢለ ክልተ እምኒ ገይረ ምስ ሃረምኳ ሰብ የለን። ብኣ ገይረ ሰጊረ ቤት ትምህርቲ እንዳ ባህታ ኣብርሃ ባህታ። ኣብርሃ ባህታ ገይረ ሰጊረ ንሓውታ ገይረ እዚኣ ኣብኣ ሓዲረ። እተን ሸጋጉት ከረጋጊፅካየን ምህላወን ዘይምህላወን? ላ ወሲዶመን እዮም። ወሲዶመን እዮም። ወሲዶመን። ረኺቦመን። ሰሪሖምለን። ላላ፣ ስራሕ ወሲደን። ውዒለን። ውድብ ወሲድዎን። ወ፣ ኣብ ስራሕ እዮም። ንበዓል ኢሳያስ ክዓጥቅዎን እኮ እዩ ተዋሂባ። እዋ፣ እዋ። ኣነ ግን ምናልባሽ ተቐሚጣተን ከይትህሉ ኢለ እቲ ናተይ ሓበሬታ መጠን ከምኣ ምስ ገበርና ኣስመራ ሓዲረ፣ ኣብዚ በዓል ጳውሎስ ገይረ ንዓደይ ወሪደን ሰላዕ ዳዕሮ ማለት እዩ። ኣብዚ ጠቐስካያ ሰዓት ሕጂ ኤልሳ ተታሒዛ ነይራ ብጸላእቲ። ተታሒዛ ኣላ፣ እወ። እወ። ሰለስተ መዓልቲ ድዩ ገለ እወ። ኣርባዕተ መዓልቲ ወረ ኸውን። ተኸታተልትና፣ ተጋዳላይ ሚካኤል ህዳት ጊለ ኣብ ቀጻሊ ክንሕዞ ኢና። ንሕጂ ኣፈናዊ ሓበሬታ ክህበና ኢና ኣምፂና ዘለና ምስ ሓዉ የማነ ህዳት ኩሒል ማለት እዩ። ሓንቲ ግን እንታይ ክሓቶ እየ፣ ዓረብያኻ ብፍሉይ ኣሰራርሓ ተሰሪሓን ተገጢምላ ነይሩ ብታሕቲ፣ ጸላእቲ ዘይርእይዎ ንቦምባን ሸጓጉጥን መዐሸጊ ክኸውን። እወ። እዚ ተገይርላ ከብቅዕ ኣይትፈርሕን ነርካ? ብማእኸሎም፣ እሞ ድማ፣ ውድባት ሒዝካ እውን ክትከይድ፣ ተጋደልቲ ሒዝካ ነስመራ ክትኣቱ ከመይ ነይርታ ፍጻመ? ብኣ ክንዓፂና እቲ ዝሰፍሐ ኣብ ቀጻሊ ክትዕልሎም ኢኻ እወ፣ ሕጂ ተኸታተልትና። መሰለካ ብልቢ ሕጂ ከምዚ ክስታይ ይምሰል እምበሪ እወ። ኣነ ብልቢ ፈሪሐ ይፈልጥ እየ። ይገርመካ። ነተን ሸጓጉጥ ኩሒል ምስ ሃበኒ ኣርባዕቲአን ሲ ዓጢቐ እየ ነያቲ። ብፈረስካ? ዓጢቐ ናብ ነብሰይ። ዓጢቐ ነያቲ። እዋ። ዓጢቐ ነያቲ ንኤልሳ ከምታ ድበለኒ ንዓ ሂበያ። እሳ ንዓ ድምልከታ ጌራ። ሕጂ ሓደ ግዜ በዓል ኢሳያስ ኣንታ ውዑይ እየ ነይረ። እዋ። ንገለ ሰባት፣ "ዋ፣ እዚ ወዲ እዳ እሱ እዩ ዝሰርሓ፣ እዛ ትሰርሕዋ ዘለኹም ንዓኹም ሒዙኩም እኳ።" ሓደ ግዜ ንኽብራን ንኢሳያስን ሒዞሞም ጸኒሖም። ወተሃደራት? ወ። ኣብ ብሎኮ ድዩ? መርሓን። ኣብ ብሎኮ? ክምድ ከኣትዎ። ርእየዮም፣ ኣጋጣሚ በላሕ እያ ክብራ። ክብራ፣ ንኽብራ ዝረክብ ኣንበሳ የለን። ተኸታተልና ክብራ ዝብለኩም ዘሎ ኣብታ ቀይ 18 ባለ ብርሃን። ብኣብርሀት ኮድ ትፍለጥ። እወ፣ ሕጂ በይና ተተሓሒዝና፣ ኣንታ ጥፊእና ኢና ነይረን ገለ በለ ኢላትኒ ትወል ይድሕልና። ተደሊኹም ከብኡ እግርኹም ትመፁ በዚ ንሰላዕ ዳዕሮ ሒዝክዮ ደይ ትመፅእ ገለ መለ ኢልና። ብዝኾነ ከምዚ ጌርና፣ እሶም ናብ ስርሖም፣ ኣነ ኸዓ ናብ ስርሐይ። ሕጂ እንታይ ክብል ደልየ፣ ህዝቢ ኸዓ ነይርና እዩ። ሓደ መዓልቲ ኸዓ እንታይ ኣጋጢምና፣ ሓደ ጋምቤላ ነይርና ዓርከይ። ኣቑሑት ገለ መለ ይስከመለይ ፅዒኑ ወታደር እዩ። እዋ። ኣብዚ ዕንጨይቲ ሒዝና ምስ ወፃና ነስመራ ሰኺሩ፣ ክብራ ኸዓ ብሎኮ ፀናሓኒ እሞ፣ እዚኣ ደልየያ ኣለኹ ይብለኒ ንኽብራ። ዋ፣ እዚኣ ሰይቲ ተጋዳላይ እያ ኢለ ኣነ ኸኣ። እዚኣ ገይረ፣ ሰይቲ ተጋዳላይ እያ። ንስኻ ኣምሓርኛ ብድላይ እያ ትጉልብጦ ዘረባ። ኣይ፣ እንታይ ኣለዎ እሞ ገለ መለ ኢላ። ሕጂ ንኽብራ ኣውሪደ፣ እዚ ወዲ ደድሕረይ ገዛ ይመጽእ። ሰላዕ ዳዕሮ ማለት እዩ። እዋ። ክብራ ናብ ቦታኣ ከይዳ፣ ብዝኾነ፣ ከም በዓል ክብራ፣ እዚ ብምሉኡ እዚ ከባቢ፣ ናይ በዓል ሰላዕ ዳዕሮ ዝነበረ ህዝቢ እዋ። ብዝኾነ ይኹን ነገር ብጭቕ ኢሉ ይፈልጥን እዩ። ካባና ንላዕሊ ዝተጋደለ እሱ እዩ። ብልቢ፣ እዋ። ብልክዕ። ብረት ሒዝካ ርኢካ ይዛረብ። ተጋዳላይ ኣትዩ ነይሩ ምሳኻ ይዛረብ። እዚ ኩሉ ቀበሌ ዓንተወይ እኳ ክሒል ቢልዎ ነይሩ። እዚ በዓል ዓዲ ሓሙሽተ፣ በዓል ላጉየን፣ በዓል እዚ ኩሉ ቀበሌታት ከነውፅኦ ከለና ርኢና ነይሮም እዮም። ምሸት ኣውፂእናዮም ንሓድር፣ ንጎ ከዓ ብዓረብያ ናብ ስራሕና ንምለስ። ጽፉፍ ህዝቢ፣ ህዝቢ ኤርትራ። ኣብቲ እዋንቲ። ብልክዕ፣ እወ። ኩሉ ኣይትዳሕዳሓዮ፣ ተጋዳላይ ሚካኤል የማነ ህዳጥ ኣብ ዝቕጽል ስለ ብዝሰፍሐ ክትመጾም ኢኻ ተኸታተልትና። እሱ ክትምሎ ኢኻ። ተኸታተልትና፣ ምስ ሚካኤለ በዚኣ ዛዚምና ኣለና ንሎሚ። መቐጸልቱ ኣብ ቀረባ መጻኢ ተጸበዩና። ሰፊሕ ዝርዝራት ናይ ታሪኽ ኣለዎ፣ ክዕለና እዩ። ኣፍእም ኣቢለ ዝገድፋ ሕቶ ግን፣ እዛ ኩላ ነቲ ሰውራዊ ዕማም ትፍጽም ዝነበረት ዓረብያ ናይ ሚካኤል ህድኣት፣ ኣብዚ ሕጂ እዋን እዛ ሰራሒት ቅያ ዓረብያ እዚኣ ኣበይ ትህሉ ትኸውን? መልሲ ናይዚኣን ናይ ካልእ ዝርዝራት ናይ ታሪኽን ኣብ ቀረባ መጻኢ ምስ ተጋዳላይ ሚካኤል ተጸበዩና ተኸታተልትና። እዚ ኢለ ናብ ኩሒል ክመልሰኩም። ኩሒል፣ ኣብ ኣጋ ምጥቕላልና ናይዚ ረዚን ታሪኽ እንታይ ትዝክር ወይ እንታይ ትብል ምስቲ ረዚን ፍጻመ ታሪኽ ብምትእስሳር? ብሕቶ መልክዕ ክመጽእ ነይርዎ ክምለስ ዝግባእ ሕቶታት፣ ወይ ግን ከይጠቐስናዮ ክንሓልፍ የብልናን። ምስቲ ከምዚ ዓይነት ታሪኽ ሲ ኩሉ ክሕለፍ የብሉን ትብሎ ነጥብታት ኣጠቓሊልካ እንታይ ዘኪርካ እንታይ ትብል? እንታይ እሞ ክንብል ኢና? ብዝኾነ እቲ ጉዳይ፣ ዝሓለፈ ዝተረፈን ኣይርሳዕን እንድዩ። ሕጂ እንታይ እዩ? ብዓብዩ እቲ ሃገር፣ ምእንቲ ሃገር ኢልካ እንተወፂኻስ፣ ገሌኻ ትጸንዕ፣ ገሌኻ ኣይትጸንዕን እንዲኻ። እዋ። ግን ካብቶም ዘይጸንዑ ውሑዳት እዮም። እቶም ዘይጸንዑ ከዓኒ እቶም ዘይሰርሑ እዮም። ነቲ ሃገር ክሰርሕ ዝደልን ሕልና ዘለዎ ሰብን ነዚ ሃገር ገዲፍዎ ይገድፎን እዩ። ስለዚ ከዓኒ ሕጂ ንሕና ንብሎ ነገር የለን። እቲ ንብሎ እንተሃልዩ፣ እቲ ዝዓበየ ሽግር ናጽነትሲ መዓስ ከም ትመጽእ ዝፈልጥ ሰብ የለን። ጽባሕ ድያ፣ ድሕሪ ጽባሕ ድያ፣ ድሓረ ንኽነውሕ ድዩ ክሓጽር ድዩ? ስለዚ ሕጂ ንነዊሕ ተጸቢኻ እትረኽቦ ዕማም ቀሊል ነገር ኣይኮነን። ረኺብና። ህዝቢ ኤርትራ ተሓጒሱ፣ ስሒቑ። መስዋእቲ ከኣ ከፊሉ። ኩሉ ከኣ ወላድስ ኣርባዕተ ዝኸፈለ፣ ሓሙሽተ ዝኸፈለ፣ ክልተ ዝኸፈለ፣ ዋ፣ ዘይከፈለ እውን ክህሉ ይኽእል እንድዩ። እሱ ኣይኮነን ግን ትሕቶ። ኣብ ኤርትራስ ክንደይ እዮም ከዳዓት፣ ክንደይ እዮም ሓሰውቲ እንተትብልሲ፣ ሒደት እዮም። እዋ። ተቆጺርካዮም ሲ ሒደት እዮም። ካብ ሓደ ከባቢ ሓሙሽተ ሽዱሽተ እዮም። ተጋደልቲ ኸ ክንደይ እዮም? ሓፋሽ ኣብ ውሽጢ ዝጋደል ከ ክንደይ እዩ? ስለዚ ከምቶም ጸላእትና ካልኣይ ኣብዮታዊ ሰራዊት ሲ ካብ ኤርትራ እለቅቕ እዩ ወይ ከዓ እኽእሎ እዩ ዝብል ሰብ ኣይነበረን። ኩነታት ሲ 1 ን10 እዩ ነይሩ። እዋ። ሕጂ 1 ን10 ተዋጊእኻስ እቲ ዝሕሰብ ዝነበረ ተጻዒርዎ እዩ። ግን ነዚ ኩሉ ዝመጸ ነገር፣ እንታይ ኢኻ እሞ ክትብሎ፣ ብጣዕሚ ጽቡቕ። ናይ ብሓቂ፣ ሰብ ልዕሊኡ፣ ልዕሊ ኤርትራ እሞ መን ኣሎ? ኣንተወይ እንታይ ንብል ነርና ሲ? ጎረባብትና ወተሃደራት ንፈልጦም ኢና፣ ናይ ሓለፍቲ። 10 ኣለቃ እዩ፣ ክንተ መዓርጉ ሰብ ሒዙ ዝኸይድ። በዓል ስብሓት ኤፍሬም ግን ኣብ ናይ 3 ኪሎ ሜትር፣ ሚኒስተር ዝኣክል ካብ ኤርፖርት ርሕቀት። እወ፣ እወ። ካብ ወርዕዝ። ካብ ወርዕዝ ንኤርፖርት ብሱቕሎስ 3 ኪሎ ሜተር እዩ። ጉብጣን ናይ 1 ኪሎ ሜተር ነይሩ። ኩሎም በዓል ኣፍሪ ንበሎም፣ በዓል ወዲ ነውክየ ንበሎም፣ በዓል ሓሊባይ ንበሎም ከዓኒ ሸነኽ ዓና ናይ ሓባር እዮም ነይሮም። እዋ። ስለዚ እሶም ጥራይ ዘይኮኑ ግን ኩሎም መራሕቲ ክፍለ ሰራዊት ይኹኑ፣ መራሕቲ በራኪት ይኹኑ፣ መራሕቲ ወጠሎን ይኹኑ ሓዋዊስካ ስለ ትቃለስ ተራን ሓላፍን ስለ ዘይፈሊ ኩልኻ ነቲ መስዋእቲ ትኸፍለሉ። ብጉርያ ፍትና ክንኸና ዝኸሰርናዮም ሓለፍትና ብዙሓት ክህልዉ ይኽእሉ እዮም፣ ነዛ ሃገር ዝኸኑ ማዕሪ ዝኽእሉ። እዋ። እሶም እንተዘይስውኡ ከዓኒ እቲ ተራ ኣባል ክስዋእ ኣይክእልን። ተራ ኣባል ግን ሓላፊኡ ክስዋእ ኣይፈቱን። መራሒ ጋንታ ተሰዊኡ መራሒ መስርዕ እዩ ነታ ኣኹ ነታ ኣዳልያ። መራሒ መስርዕ ተሰዊኡ ተራ ኣባል እዩ ነታ ኣኸሎ መራሒ መስርዕ ዝኸውን። ስለዚ እዚ ዝገበረ ህዝብስ፣ እዚ ዝገበረ ሰራዊትሲ እንታይ እሞ ዝኾነ እቲ ሽሻይ መፂኡ ኣሎ፣ እቲ ሃገር መፂኡ ኣሎ። ብጣዕሚ ተፃዒርዎ እዩ፣ መግለፂ ይብሉን። መወዳእታ ከዓ ርኢና ስለ ዘለና እቲ ተሓስበስ ተወዲኡ ኣሎ። እዋ። ሕጂ ዝመፅእ ከዓ የቃልለልና። ዓወት ንሓፋሽ ጥራይ እዩ። ፅቡቕ ኩሒል። ሓንቲ ግን እንታይ ረሲዐ ፀኒሐ፣ ሰመረ ዳንኤል፣ ካብ ካሊፎርኒያ ኣሜሪካ ደዊልካ እንታይ ኢልካ ነርካ? ረሲዐ ፅናሕኩ ነጥብያ። ንኩሒልሲ ካብቶም ሽዑ 16 ኮማንዶና ሎሚ ብዚ እዋን እዚ ካባኹም ክንደይ ብህይወት ኣለኹም ኢልካ ባሕተተለይ ኢልካ ሕጂ ትዝ ኢላትንላ ብቐጥታ ናብ መልሲ ኩሒል ኣብለ ኣለኹ። ኩሒል። ትሽዓተ ስዉኣት ሸውዓተ ኣለና። ኣለኹም። እዋ። ኣብቶም ናይ በርቂ ግን ከምታ ዝነግሩኻ ልክዕ እሳ ኣላ። ፅቡቕ። ኣብቶም ናይ ስድራ ቤት፣ ዝበልኩኻ እውን፣ ምንከኤል ወፂኡ፣ ሓፍተይ ነይራ። ገርመካ። እዋ። ሰይቲ ተጋዳላይ እያ። መን ስማ? ተኸዓ። ሕጂ እዛ ሰብ እዚኣ ዝገበረቶ ነገር እኳ እንተዘይሃለወ ንዓናስ ትዕቆና ነይራ እያ። ገዛና ስለ ዝኾነ እውን ከነዘንትወሉ እዩ ንደሊ ነይራ። ኣብ ኣስመራ ሕጂ እናተሓድር ነይራ። እዋ። ሕጂ ሰብኣያ ተጋዳላይ ስለ ዝኾነ ግን ናብ ሰብኣያ ንዓላ ወሪዳ። ሕጂ ዓላ ምስ ወረደት ምስ ሰብኣያ ክትራኸብ ስለ ዘለዋ ጠኒሳ። እዋ። ሕጂ ምስ ጠነሰት እዞም ከዳዓት ንብሎም ዘለና፣ ሰብኣያ ነዊሕ ገይሩ 7 8 ዓመት ኣለዎ ካብ ዝፈላለ። ደቂ ክንደይ እዮም ኢልዋ። ነታ ሓንቲ ቆልዓ ገዲፋ ነታ ሓራስ ዘላ ሓሙሽተ ኢላቶ። ትኸዳዕ ዲኹም ዝብላ ዘሎ? እወ፣ ሓሙሽተ ኢላቶ። ዋዕ፣ እወ። ሓሙሽተ ዳ ከመይ ኢሎም? ሓራስ ዘይኮንክን ኢልዋ። እወ ኢላቶ። ካበይ ኢለ ሓቲተ? ዋ፣ ኣነ እቶ ክብሎ ኢለ ከይደ ኣብይኒ ተመሊሸ። እዛ ቆልዓ እዚኣ ከዓ፣ ተወሊዳ። ክንደይ መዓልቲ ገይራ መስለካ? ወርሕን ክልተ ቅነን። እዋ። ወርሕን ክልተ ቅነን ዓመትን 6 ወርሕን ተኣሲራ። ብኸምዚኣ? በቃ። ምስ ሰብኣይኪ ተራኺብኪ እዩ? ምስ ሰብኣይኪ ተራኺብኪ። ዓመትን 6 ወርሕን ተኣሲራ ወፂኣ፣ እታ ቆልዓ ምስኣ ተኣሲራ። ስለዚ ሕጂ ምስኣ ምስ ተኣስረት፣ ኣቦኣ፣ እዚኣ ተወፂኣስ ታሪኽ ኢና ክንብላ ኢልዋስ ኣብቲ ቤት ማእሰርቲ ከዓኒ ታሪኽ በልያ ኢልዋ። እዋ። ካብ ሰምበል ናበይ ትግዕዝ? ንሓዝሓዝ። ኣብኡ ፀኒሕና እተን ምሩኻት ከዓኒ፣ እታ ሽም ደጊመና ታሪኽ ኢለና ኣቦኣ ኢልዋ እዩ፣ ደሓን ታሪኽ ንበላ ኢለን። ታሪኽ ወፂዋ። ዓመትን ገለን ምስ ተኣስረት ተፈራ ወልድየ መፂኡ፣ ሓደ ኮነሬል መፂኡ እንታይ ይብለን? ኣብ ቆልዑት ዘለውወን ክወፃ እየን ኢሎም ፅሒፍ መዝጊቦመን። ኩልኽን ክትእከባ ኢኽን ኣደ ቆልዑ ኢልወን እቲ ኮነሬል ተፈራ ወልድየ ክመፅእ ኢልወን። ሕራይ ኢሉ ተፈራ ወልድየ መፂኡ። እተን ክወፃ ዝግብኣ ተመዝጊቡ ስለ ዝፀንሐ 70 80 ኾና ሽመን ምስ ኣንበበ ነቲ ከዓ ገዲፍዋ። ገዲፍዋ። ኦይ ትብል። እሄ ኣደ ቆልዓ በይነይ ተሪፈ ትብል። መን ሽም ክብላ? ተኻ፣ ተኻ መን? ተኻ ህዳድ። ካልእ ጥቆማ መፂኡ ክልስኺ። እታ ቆልዓ ኣሕድግዋ ኣብ እንዳ ህፃናት ትእቶ። ኣዲኣ ግን ትፅናሕ ኢልዎም። መሊሻ ካልኣዩ ኢላ ጓለይ ኣይሂብን ኢኻ ኢላቶ። ሕራይ ምሳ ትቀመጥ ኢሎም ድሕሪ ዓመትን 6 ወርሕን ወፅያ እታ ቆልዓ ታሪክ ተባሂላ ዓብያስ ተመሪዓስ ኣደ ሰለስተ ቆልዑ ሕጂ ጀርመን ኣላ። ኣዝዩ ፅቡቅ ነገር እዩ። ታሪክ ትከታተልና እንተለህ ንስኺ እውን ግብረ መልሲ ክትህቢ እሙንተና እዩ። ብዝኾነ ተኸታተልትና ኣዝዩ ደስ ዝብል ታሪኻት እዩ፣ ዕላላት እዩ ቀኒና ምስ ተጋዳላይ የማነ ህድኣት ኩሒል። በዚ ድማ እናመቀረና ታሪክ ምስ ኩሒል ንዛዝሞ ኣለና። ቅድሚ ምዝዛምና ግን ሓንቲ ትትንክፍ መግለፂት ካብ ዓላ በለስቶ እዞም 16 ኮማንዶና ነዘን 33 ነፈርቲ ከጥቅዑ ክብገሱ ከለዉ ወዲ ኤፍሬም፣ ናይ ሕጂ ክቡር ጀነራል ስብሓት ኤፍሬም መግለፂ ኣብ ዝሃበሎም እንታይ ኢልዎም ነይሩ? ካብቲ ብዙሕ ዝበሎ ቃላት ሓንቲ ንጠቅስ፣ መስዋእትኹም ኣዝዩ ጸቢብ ናይ ምውፃእ ዕድል ኣብ ዘለዎ ስርሒት ተሳቲፍኩም ንዘለኣለም ዘይሕከኽ ታሪክ ክትገድፉ ኢኹም ትኸዱ ዘለኹም። ጭሩ ካብ ምስ ነፈረት ብጸልማት ኣብ ሰፈራ ከላ ከተጥቅዓ ስለ ዝቐልል ነዘን ሕኒን ክንብለን ዓመታት ዝወሰዳልና ነፈርቲ እውን ከም ትዕወትለን ኣይጠራጠርን ኢሉ ዝሃቦ መግለፂ ቃል ብጣዕሚ ዝተናኽፊ፣ ካልእ እውን ብዙሕ መግለፂ ሂቦም ጽሙቕ ኣቢለ ኣቕሪበዮ ዘለኹ። ኣብዚ ኩሉ ክጥቀስ ዝቐነየ ስርሒት ናይ ኮማንዶ ተጋደልትና ቅያ ታሪክ ግን፣ በዚ ኣጋጣሚ እዚ እውን ክጥቀሱ ዘለዎም ብጀካቶም በብተራ ክንገልጾም ዝቐነና ውፍያት ኮማንዶና ነቲ ቅዲ ብደረጃ መሪሕነትን ቅየሳን ካብ ዝገላብጡ ዝነበሩ መሪሕነትና እውን ክጥቀሱ ግቡእ እዩ። በዚ ኣጋጣሚ እዚ ኣብ ማእኸል ናይቲ ታሪክ ስለ ዝነበሩ ወዲ ኤፍሬም ንጠቕሶ ኣለና። ካልኦት እውን በዓል ኣፍሮ ክጥቀሱ ግቡእ እዩ። ወልደኣብ ክጥቀስ ግቡእ እዩ። ኣብርሃም ክጥቀስ ግቡእ እዩ። ካልኦት እውን በዚ ኣጋጣሚ እዚ ዘይተንከፍናዮም ምስዚ ስርሒት ልዑል ምትእስሳር ዝነበሮ ኣብ ምእላይ ይኹን ኣብ መሪሕነት ይኹን ከም ተራ ኣባል ውፉይ እውን በዚ ኣጋጣሚ እዚ ተዘኪሮም ከም ዘለዉ ክርድኦም ግቡእ መስለና። ብዝኾነ ግን ደጊምና ደጋጊምና ኩልኩም ተኸታተልቲ እናመስግና፣ ንስለቲ ኩሉ ትብዎ ዝቐኒኹም ተወሳኺ ሓበሬታታትን ግብረ መልስን ኣብኡ ዘለኩም ናይ ሓበን ታሪክን ክትገልጡና ዝቐኒኹምን ደጊምና ተመሊስና ንሕና እውን ነመስግነኩም። ብሕጂ እውን ነዚ ካልኣይ ክፋል ትሕዝቶ ናይ ተጋዳላይ የማነ ህድኣት ኩሒል ተኸታቲልኩም ርእይቶታትኩምን ሃነፅቲ ሓሳባትን ክትቡና እምንቶና እዩ። ምስዚ ዝተኣሳሰረ ታሪክ ሕጂ እውን ኣይለቐቕናን። ሓዉ ተጋዳላይ ሚካኤል የማነ ህድኣት ምስኡ ዘሎ ኣቐዲሙ እውን ገለ ሓበሬታ ዝሃበና እውን ኣብ ዝቕፅል ሒዝናዮ ክንመፅእ ኢና። ምስ ኩሒል ግን በዚ ተሰናቢትና ኣለና። ደጊምና ብስም ኩልኻትኩም ተኸታተልትና ንኩሒል ነመስግን። ምሳኻትኩም ዝጸናሕና ብምድላውን ብምቕራብን ዝመደብ ዮናስ ኣብርሃም ገረኣልፋ፣ ምስ ሰኣልቲ ዝመደብ ፊት ንፊተይ ዘሎ ሚካኤል ኪዳነ፣ ብጸጋማይ ጎነይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ይሙን ኢና። ኣብ ዝመጽእ ኣብ ቀረባ እዋን ምስ ካልኣይ ምሳና ዝወዓለ ጋሻና ሚካኤል የማነ ህድኣት ሓዉ ንኩሒል ሒዝናልኩም ክንመጽእ ኢና። በዚ ድማ ናይ ሕጂ ትሕዝቶና ንዛዝም። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ።